ሓቢርና ምስ ውጹዕ ሓፋሽ ህዝብና። ጨና ውጹዕ ሓፋሽ ሃጸይነት ከሎ ተደራቢ ሓይሊ ኸታን እንታይ ነኸተሎ ተበራበር ሓፋሽ ሻምና ሓናቅሎ ታሪኽ ክፍጸም እዩ ገና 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 ኣብ ውሽጢ መስርሕና። ሓፋሽ ሃጸይነት ከሎ ተደራቢ ሓይሊ ኸታን እንታይ ነኸተሎ ተበራበር ሓፋሽ ሻምና ሓናቅሎ ታሪኽ ክፍጸም እዩ ገና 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 ኣብ ውሽጢ መስርሕና። ዓለም ዝኾነኖ ናብ ፓልማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምዃን ኣቢቦም በራታ ክንደይ ቋፂሩ። ዘበነ ጓዕፅት ውጥን ውራ ውራ ታሪኽ ፍጸም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀጽራ ዳና ምስ ውጹዕ ሓፋሽ ህዝብና። መጸግም ዘቆራሪ ነባር ሰውራ ሓራሪ። ውዲት ዓለም ይቀየር ሜላታት ኣቐኑ ፈላለ ይኹን ግን ድምዓት ታሪኽ ቃልሲ ሓፋሽ እንታይ መዘንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውጹዓት። ነባር ሰውራ ሓራሪ። ሕጂ እውን እንተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብል ሰጋእ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝሓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚት እዩ ዝጉንጨፍ ፍታሕ እናበሰረ። ዓወት ቀጥና ብደምና ምስ ውጹዕ ሓፋሽ ህዝብና። መጸግም ዘቆራሪ ነባር ሰውራ ሓራሪ። ሕራይ፣ ሶሪ፣ ቅሬታ ናይ ቴክኒክ ጉዳይ እዩ፣ ብወገን ናተይ እዩ። ስለዚ ኣብ መንጎ ተቆሪፅና ፀኒሑ መስመር ኣብቲ ፀናሕናዮ ክንቅፅል። እዚ ንባርነት ዝቕበል ናይ መንነት ቅልውላው ዘለዎ እዩ ወይ ጥራይ ዘለዎ እዩ ክንብል ከለና፣ ምናልባት ፅሬት ዝፀልእ ሃመማ ጥራሕ እዩ ክንብል ከለና እንታይ ማለት እዩ? ትማሊ ቀዳማይ ክፋል ነይሩ፣ ሎሚ ከዓ ካልኣይ ክፋል ጌርናሉ ኣለና። ምናልባት ንባርነት፣ ባርነት ክንብል ከለና መግዛእቲ እዩ። መግዛእቲ ክንብል ከለና ከዓ ኣርዑት ዝኸበደ እዩ። መግዛእቲ ክንብል ከለና ጸልማት እዩ። ብዝወፈርካሉ ሰላም ዘይትኣቱ፣ ንኽትወፍር ዘይግድደካ፣ ነዚ ኩሉ እዚ ሓራ ንምግባር ኣብ ዓለም እቲ ዝኸበረ ዋጋ ዝኸፈለት ኤርትራዊት ኣደ እያ። ኤርትራዊት ኣደ ክትከፍል ከላ ግን ንልእላውነት ሃገር ደኣ እምበር በውራጃነት፣ ዓድነት፣ ሃይማኖትነት ኣይነበረን። እንተዝነብር ከዓ ናጽነት ኣይመፀን። ምኽንያቱ ባዕዲ ክገዝኣካ ከሎ ቅድም በውራጃነት እዩ፣ ቅድም ወይ ከም ካልኣይ ደረጃ ሃይማኖትነት። ምኽንያቱ ወዲ ሰብ ኩሉ ግዜ ኣብ ፖለቲካን ኣብ ሃይማኖትን እቲኻ ኢኻ ፍሬኑ ናቱ መትሓዚ ትረኽበሉ። ሕጂ ከም ፖለቲካ፣ ጥስጡስ ፖለቲካ ንሃገራት ክገዝኡ ከለዋ ዓለማት እንታይ ገብራ? እንዳ ብእንዳ፣ ኣውራጃ ብኣውራጃ። ምኽንያቱ ሃገራት ክዓንዋ ከለዋ ከምኡ እየን ዝገብራ። ነንሕድሕደን ክቃተላ ኣለወን፣ ነንሕድሕደን ክጣፍኣ ኣለወን፣ ነንሕድሕደን ጠቕላላ ዓይንን ሓመድን ክኾና ኣለወን። ምኽንያቱ ህዝበን እንድሕር ስምምዕ ስኢኑ፣ ህዝበን እንድሕር ስኒት ስኢኑ እንታይ ክገብራ? ናይ ምዕናው ምልክት። ከምዚ ሓደ ምህሙን ወለዶ፣ ጥስጡስ ወለዶ ዝብል ኣቦና ወዲ ኤፍሬም፣ ኣብ ሰዓስዒትን ኣብ ዲስኮቴካን ኣብ በለካን ኣኽዓካ እንድሕር ዝወፍር ኮይኑ፣ ስለዚ እቲ ሃገር ንምዕናው ቀሊል ኢልዎ። ምኽንያቱ ሃገራት ክዓንዋ ከለዋ ከዓ ኣብ እንዳን ኣብ ኣውራጃን እዮም። እንዳ ኮስቶ ጥሩያት ዓፅሚ ትበሃል፣ እንዳ ኮስቶ ጀጋኒ እዮም፣ እንዳ ኮስቶ ከዓ ወኻሪ እዮም ተባሂለን ብገዛእ ኤርትራዊ መንነት፣ ብገዛእ ኤርትራዊ ዝኾነ ዓፅምን ደምን ፈላሊኻ፣ ሕጂ ፈላሊኻ ግዛእ ዝብል ኣብ ፍልስፍና ናይ እዞም ንብሎም ዘለና ማለት እዩ። ስለዚ ሸር ኤንድ ኢንቫይት በልዎ ኢኹም። ንምንታይ ኢና ግን፣ ንምንታይ ኣብዚ ዘለናዮ ዘመን ሕጂ እዞም ንባርነት ዝቕበሉ፣ ምናልባት ዝቕበል ናይ መንነት ቅልውላው ዘለዎ ክንብል ከለና ብርግጽ እዩ። ኣብ ኤሪትራ በቲ ናይ 30 ዓመት ዝነበረ መግዛእቲ ዘይተወልደ ኣምሓራ የለን፣ ዘይተወልደ ትግራዋይ የለን። እዚ እኳ ደኣ ኣዴታትና ጨካናትን ሓያላትን ኮይነን ደኣ እምበር፣ 30 ዓመት ስትረፍ፣ 30 መዓልቲ ኣብ ሓደ ዓዲ ወታደር እንተሓዲሩ፣ እንተስ ብፍትወት፣ እንተስ ብሓይሊ፣ እንተስ ብገንዘብ፣ ሃገር በኪሉ እዩ ዝኸይድ። ምኽንያቱ እዚ ተፈጥራዊ ባህሪ ናይ ግዝኣት እዩ። ተፈጥራዊ ባህሪ ናይ ፖለቲካ ወይ ናይ ባርነት ናይ ኣርዑት እዩ። ፍቶ ኣይትፍቶ ማለት እዩ። ኣይኮነን እንደዞም ልቢ ዘይብሎም ኣእዱግ ንዓና ክገዝኡና ከለዉ፣ ኣይኮነን ሰብን ኣድግን ፈላልዮም ዘይፈልጡ ሰብ ሪኦም ብኣካሎም ሲ፣ ኣድጊ ብኣካላ ሪኦም ዘይገድፉ ርኢና ኢና ኣብ መግዛእቲ ኤርትራ። ኣድጊ ብኣካላ ንሶም እዮም። ኣይኮነን እዚኦም። ሕጂ እዞም ኣብ ኤሪትራ ናይ መንነት ቅልውላው ዘለዎም እንተስ ደቂ ጓልና እንተስ ደቂ ወድና፣ እዚ ናይ መንነት ቅልውላው ዘለዎ ሕጂ እንታይ እዩ ድብል? ነዚ ዘሎ ናጽነት ኤርትራዊት ኣደ ዝኸበረ ዋጋ ዝኸፈልሀሉ ኣይንታይን ንዕኡ። ወይ ኣቦ ቀቲልካሉ ኣለኻ ወይ ኣዲኡ ቀቲልካሉ ኣለኻ። ምኽንያቱ ናይ መንነት ቅልውላው ዘሎ ነዚ ናጽነት ኤርትራ ኣይግብኦን እዩ፣ ኣይደልዮን ኢኻ። ስለምንታይ እዩ ግን እንታይ ትርጉሙ? ንዕኡ እንታይ እዩ? እንተስ በደ እንተስ በቦ ናይ መንነት ቅልውላው ዘለዎ ወይ እውን ተወሊዱ ዝዓበየ እንተዘይኮይኑ፣ ኣብ ኤሪትራ መፂኡ ዘሎ ናጽነት ብኹነለይ ኣይመፀ፣ ብረቆረበለይ ኣይኮነ። ካብዚ ናይ በዓል ሱዳን ንዑ ናጽነትኩም ተቐበሉ፣ ኣብ 56 ኖ ባዕደል ፍጡር ድሕሪ ቁርሲ ውድብ ሕቡራት ሃገራት ተሃበትና፣ ዩንስኣር ኣይሃበትና፣ ኣሜሪካ ኣይሃበትና፣ ካናዳ ኣይሃበትና። ናጽነት ኤርትራ ብዝኸበረ ዋጋ ኤሪትራዊት ኣደ ከፊላ ልእላውነታ ዘረጋገጸት እያ። ነዚ ናጽነት እዚ ኸዓ መን እያ ኣፍ ልባ ነፊሓ ትኸደሎ? ኤርትራዊት ኣደ ጥራይ እያ። ዋጋ ከፊላ ሃለ። እዛ ኤርትራዊት ኣደ ዋጋ ዝኸፈለትሉ ነዚ ከካሻምሽ ዝደሊ ሰብ ከዓ እንታይ እዩ? እቲ ናይ ቅልውላው መንነት ዘለዎ እዩ። ልዕሊ ናጽነት ኤርትራ ኣብ ዓለም ናጽነት ኣሎ ዝብለኒ ሰብ እንተሎ፣ ዋላ ኣብ ኣሜሪካ እንተለኻ ማይክ ክበካ ክእል እየ። ኣብ ኣሜሪካ ሙሉእ ናጽነት ኣሎ ክትብለኒ ትኽእል ኢኻ። መዓስ እየን ኣብ 1800 ገለ ናጽነተን ዝረኸባ እየ ዝብለካ። ሕጂ ናጽነት ኣሎ ካብ ኤርትራ ንላዕሊ ዝበልጽ እንተኢልካኒ። ኣብ ኤሽያ እንተለኹም እውን ክትድውለይ ትኽእሉ ኢኹም። ኣብ ኣፍሪቃ እንተለኹም ክትድውለይ ትኽእሉ። ኣብ ኤውሮጳ እንተለኹም ክትድውለይ ትኽእሉ ኢኹም። ኣነ ክበኩም ክእል እየ ዕድል። ልዕሊ ናጽነት ኤሪትራ ኣብ ዓለም ናጽነት ኣሎ ዝብለኒ ሰብ እንተሎ ብግቡእ ከዓ ክርዳእኒ ኣለዎ። ልዕሊ ሰላም ኣብ ኤሪትራ ዘሎ ኣብ ካልእ ዓለም ሰላም ኣሎ ዝብለኒ ሰብ እንተሎ ማይክ ክቦ ክእል እየ ኣብ ዝኾነ ዓለም እንተሎ። ኣብ ኤርትራ እቲ ዝኸበረ ዋጋ ዝተኸፍለሉ ናጽነት ልዕሊኡ ኣብ ካልእ ሃገር ኣሎ ዝብለኒ እንተሎ ኣነ ክቦ ክእል እየ ማይክ። ናጽነት ኤርትራ ኸዓ ነታ ወዳን ጓላን ዝኸፈለት ኣቦን ኣደን ኤርትራ እምበር ንተወልጀ ወይ ከዓ ናይ መንነት ቅልውላው ዘሎ ኣይንታይን። ምናልባት ከስዕድ ደጉራምራ ዝበሃል ኣብቲ ዝነበሮ ኣዴታትና ጥባተን ክቁረፃ ከለዋ፣ ኣብ ሽዕብ ክርገፁ ከለዉ ስድራ ቤትና፣ ኣብ ኣቁርደት ክርሸኑ ከለዉ፣ ኣብ ኦም ሓጀር ክርሸኑ ከለዉ፣ ኣብ ወክድባ ክርሸኑ ከለዉ ኣልዕል ኣቢሎም ኣይኮኑን። ዘይፈልጠካ ኣይሰርቀካን እዩ። ዘይፈልጠካ ካብ መፂኡ ናትካ ብኮ ኣይፈልጥን እዩ። ኣዴታትና ጠኒሰን መፂአን ካብ ወልደ ገባ ተባሂለን ካብ ደቀን ካብ እንታይ እዮም ዝብሎ ሸፋቱ ወይ ከዓ ወንበዴ ጠኒሰን ተባሂለን ኣምሓራይ ንዓና ኣይፈልጥን። ኣድጊ ድዩ ሰብ ኣይፈልጥን እዩ ኣምሓራይ። መን እዩ ዝነግሮ ነይሩ? ዕሱባት። ሕጂ እዞም ወልደ ግባ ዝበሃሉ፣ ምልሻ ስርናይ ዝበሃሉ፣ ከዳዓት ኣለዉ፣ ሎቕማፃት መዳናገርቲ ኣለዉ። እዚኦም ኩሉ ግዜ እንታይ እዮም? ኢደ በዛ ናይ ፀላኢ ማለት እዩ። እዞም ኢደ በዛ ናይ ፀላኢ ተደመሮ፣ እዞም ንብሎም ዘለና ሕጂ ናይ መንነት ቅልውላው ዘለዎም፣ ንመንነት ኤርትራ ደየድመፁ፣ መንነት ኤርትራ ክቕበሉ ዘይደለዩ፣ እንታይ ገብሩ ሕጂ? የዕገርግሩኻ ማለት እዩ። ልዕሊ ናፅነት ኤርትራ ኣብ ዓለም ወግዓዊ ዝለበሰ ናፅነት መፂኡ ጥራይ ኢልካ ፀላኢ ግሒፍካ ከማን ኣይኮነን። ን2 ዓመት መሪር ቃንዛ ተፀሚምካ ረፈረንደም ዝገበረ፣ ረፈረንደም 99.9 እምቢ ንባርነት እወ ንናፅነት ኢሉ ደድመፀ ህዝቢ፣ ብዓራት ብቃሬዛ ደድመፀ ህዝቢ፣ እዚ ናፅነት ኣይኮነን ኣይትብሎን ኢኻ። ኩለን ልእላውነት ናፅነት ረኺበን ከምዚ ናትና ብረፈረንደም ግቡአን ዘፍለጣ፣ ረፈረንደም ናፅነተን ልእላውነተን ደውሓሳ ሃገራት የለዋ። በዓል ፍልስጤም ንኣብነት ከምኡ ይኮነን። ናፅነተን ረኺበን እየን፣ ግን ከም ናትና ብረፈረንደም ናፅነተን ልእላውነተን እውን ኣየረጋገፃን። ጥራይ ብታንኪ ይኮንና ንሕና ናፅነትና ረኺብና፣ ጥራይ ብታንኪ ስዒርና ኣይኮናን ፀላእቲ ደምሲስና ኤርትራዊ ዝብል መንነት ኣምፂና። ዋላ ብሕጋዊ ኢንተርናሽናል ወይ ከዓ ኣህግራዊ ሕጊ እምቢ ንባርነት እወ ንናፅነት ኢላ ዘዝመፀት ኤርትራዊት ኣደ ወይ ኤርትራዊ ኣቦ ወይ ውላድ እያ። ልዕሊ እዚ ናፅነት እዚ ካልእ ናፅነት ክደልዩ፣ ልዕሊ እዚ መንነት እዚ ካልእ መንነት ክደልዩ፣ ወይ ካብዚ ንላዕሊ መንነት ካልእ መንነት ክዕድሉ ዝደልዩ ግን እንታወት እዮም? ንባርነት ዝቕበሉ፣ ናይ መንነት ቅልውላው ዘለዎም ስለ ዝኾኑ እዚኦም ሕጂ የዕገርግሩ ንሪኦም ማለት እዩ። ተጋዲሉ እንድዩ፣ ተኩሱ እንድዩ፣ ኣንዳ ከምዚ እንድዩ፣ ኣነ ከምዚ እንድዩ። ክንደይ ተጋደልቲ ዓጋመ ኣለዉ፣ ክንደይ ተጋደልቲ ኤርትራውያን ከዓ ኣብ ዓጋመ ኣለዉ። ፎር ኤግዛምፕል ሓየሎም ኣርኣያ በብኡ በዲኡ ኤርትራዊ እዩ። ህዝባዊ ወያነ ሓርነት ትግራይ ተጋዲሉ ኢላ። ንዓ እንታይ ኢና ንዓና? ኣዲኡ ወሊዳ ንትግራይ ሂባቶ መባእ ናፅነት ትግራይ ከዓ ሒዝላ መፂኡ ነዲኡ። ረኺባ ዶ ከሲባ ንዓ ምልከት ኣይግድሰናን። ክብሪ ረኺባ ዶ ኣይረኸበትን ንዓ ምልከት ዝግድሰና ጉዳይ ኣይኮነ። ምክንያቱ ንዓኣ ንመን እያ ሂባቶ? እዚኣ ንልእላውነት ናይ ትግራይ እያ ሂባቶ። ንትግራይ ሂባቶም ከዓ ሓራ ኣውፅሎም። ትግራይ ከዓ ንዓበል ናፅነት ስምፂኻልና፣ ድሕሪ ናፅነት ምምፃእ፣ ድሕሪ ኣብ ዓዲ ምእታው፣ ድሕሪ ኣብ ኣዲስ ኣበባ ምድያብ ኣይተድልየናን ኢኻ ኢሎም ከዓ ቅንፅል ኣቢሎም። መን እዩ ካስባት? ኣደይ ከሰበት፣ ታሪኻ ኣይከሰበን ንሱ ኸ። ከምኡ ተጋሩ ከዓ ኣብ ኤሪትራ ኣለዉ ተጋሩ። ንኣብነት ሓደ እዚ ሳሙኤል ሃይለ ዝኣትው ኣብ እስራኤል ሃይለ ዓጋመ እዩ ዝበሃል ኣቦኡ። ተጋዳላይ እዩ ግን ተጋዲሉ ግን ሃይለ ዓጋመ እዩ። ብቐንዱ ብወግዒ ሃይለ ዓጋመ እዩ። ኣቦኡን ኣዲኡን ትግራዋይ እዩ። እዚ ሳሙኤል ዝበሃል ከዓ ወዲ ትግራዋይ እዩ። ኤርትራዊ መሲሉ ፊልም ዝሰርሓልኩም እንዳነብዐ እንዳበኸየ ማለት እዩ። ኣብነት እየ ክብለኩም ደልየ። ከምኦም ዓጋመ ከዓ ኣለውና። እዚኦም ሕጂ ኩሉ ግዜ ተጋዲሎም ኣብ ኤሪትራ። እወ፣ ከምዚኦም ዓይነት ናይ መንነት ቅልውላው ዘለዎም በዓል ሳሙኤል እንታይ ዝገብሩ ሕጂ? ካልእ ክደልዩ ከዓ ለይትን ቀትርን ይደልዩ። እዚ ባርነት፣ እዚ ናፅነት ኣይቅበልዎን እዮም። ምክንያቱ ካልእ ትግራይ ትበሃል ኣሎ እሞ ሰላም ዘለዎ ትግራዋይ፣ ክልተ ዶባት ዘለዋ ኤርትራ ንዓኣ ዓባይ ትግራይ ንምምስራት ኣብኡ ተገዚኦም ተዓሲቦም ሕጂ ኣብ ምንታይ የድህቡ መስለኩም? ኣብቲ ናይ ኤሪትራ ቅልውላው ዘለዎ ንኣብነት ሓደ ዝጥቀሙሉ ሜላታት ሕጂ ከም በዓል ንሳቶም ኣለዉ ካልኦት ከዓ ነዚ ኣብ ሊብያ ዘሎ ህዝቢ ዓለም ክትሪኦ ስቃይ ሃሎ ሃሎ ብዙሓት ኣለዉ። ሃሎ ሃሎ እንታይ ይገብሩኻ ኣለዉ? ሃርሙኒ ፈንጂ ሃሪምኒ ብፊኒስትራ ኣትዩ። እሱር ኢንተርነት ዝጥቀም ድዩ ኣይጥቀምን እዩ ንስኹም ትፈልጥዎ ካባይ ንላዕሊ። እሱር ዋትሳፕ ኣለዎ ድዩ ቫይበር ኣለዎ ድዩ ንስኹም ትፈልጡ ካባይ ንላዕሊ። እቲ ስእልታት እቲ ጫቕጫቕ ንምንታይ እዩ እንድሕር ኢልና ንኤሪትራ ንምብታን ተለኣኹ ውራይና ኢሎም ዝሓዝዎ ኣብ መንጎ ነዚ ናፅነት ናትና በቲኖም ካልእ ናፅነት ክደልዩ ገሊኦም ኣብ በበዶ ገሊኦም መዝገበዶ ዝበሃሉ ኣቦታቶም ገሊኦም ሻንቅላ ወዲ ሻንቅላ ኣዴታቶም ከምኡ ገይሮም ሕጂ እንታይ ገበሩ? እዚ መንነት እዚ ናይ ባርነት ወይ ከዓ ንባርነት ዘንበሃቕ ወይ ከዓ ዝቕበል ኩሉ ግዜ ናይ መንነት ቅልውላው ዘለዎ እዩ። ግን ንሕና ኤርትራውያን እቶም ንበሃል፣ እቶም መንነት ናይ ኤርትራውያን ንበሃል፣ ምናልባት ካብቲ ዕሱብነት ኣምሊጥካ ዘለኻ ማለት እዩ። ኣብ ዕሱብነት ኩሉ ግዜ ከም ምልሻ ስርናይ ጌርኩም ውሰድዎ። ከምዚኦም ኣዴታትና ብዘይቲ ድሕርዱ ዝነበሩ፣ ኣቦታትና ማርያ ኣብ ግንቢ ድንጥልጠሉ ዝነበሩ፣ ድሕረዱ ዝነበሩ ብምልሻ ስርናይ እዩ። ብሓንቲ ኩሉ ዓደስ ኣቦታትና ዝተቆርፁ ኣለዉ፣ ኣብ ማርያም ግቢ ተንጠልጠሉ ኣለዉ። ደይገበርዎ ገበን ኣልዕል ኣቢሎም። ብሓንቲ ኩሎ ዘይቲ ፈንጂ ገይሮም ክንደይ ኣቦታትና ዝቐተሉ ኣለዉ። ኣብ ገዝኦም ፈንጂ ዝተደርበየ ኣሎ። ብኻራ ዝተሓርዳ ኣዴታትና። ጸላም ሰንበት ኣቑርደ 371 ህዝቢ ኣብ ሓንቲ ደቂቕ ብገዛእ መንነቶም። ሽዕብ 470 ገለ ንበሎ ዋላ 500 ከባቢ ብታንኪ ተረጊፆም በዓል ግደይ በዓል ገለ ዶ በዓል ገለ ዝበሃሉ ምልሻ ስርናይ እዮም እዚኦም። ወክድባ ከምኡ፣ ኦምሓጀር ዘመን ሻምበል በለው ከምኡ። እዚ ሕጂ እንታይ እዩ ዘርእየካ? እዚኦም ኩሉ ግዜ ሕጂ እዚኦም ዝወለድዎምን እዚኦም ደቂ ደቆምን ኩሉ ግዜ ኣቦታቶም ሻዕብያ ደጥፈቶም ክህሉ ይኽእሉ፣ ከምዚ ዝብለኩም ዘለኹ ሽዑ ተቐትሉ ማለት እዩ። ምስ ሻዕብያ ተዋጊኦም ወይ ብኡ ገይሮም ጠፍኡ፣ ዓዲ ኣምሓራ ዝኸዱ እዚኦም ናይ መንነት ቅልውላው እዩ። ሕጂ እቲ መንነት እንታይ እዩ? መንነት መጀመርያ እምነት እዩ። እምነት ክንብል ከለና ኸዓ ኣነ ኤርትራዊ እየ ዝብል እንድሕር ደልየ መንነት ኤርትራ ክወስድ ይኽእል። ኣይደልን እየ ተኢለ ዝግድደኒ የለን። ሕጂ መንነት ናይዚኦም ገዲፎም መንነት ናይ ኢትዮጵያ ዝወሰዱ ኣለዉ። ደየድመፁ መንነት ኤርትራ ኣሎ። ጠቕላላ ኣይንደልያን ንበሉ። ፅቡቕ። እንታይ ደኣ ደልዮም? ዓባይ ኢትዮጵያ ደልዮም። ዓባይ ኢትዮጵያ ተመስሪታ ኣብ 98 ከዓ ኲናት ተጀሚሩ። ፀሊም ሻንጣ ሒዞም ንኤርትራ ንምግዛእ፣ ንኤርትራ ንምብትታን ለይትን ቀትርን ስጋዕ ሕጂ ምስጢር ናይ ኤርትራ በዚ ቦታ እዚ ሰላኽ ኣለዎ፣ በዚ ቦታ እዚ ኣለዎ፣ ኣነ ብኸባቢ ቆሓይን እፈልጥ እየ፣ ኣነ ብኸባቢ ኦምሓጀር እፈልጥ እየ፣ ኣነ ብኸባቢ ባድመ እፈልጥ እየ። እዚ ደይ መደይ ኢሎም ከዓ ንህዝቢ ኤርትራ ንምፅናት ተዋፊሮም። እዚኦም ሕጂ ንህዝቢ ኤርትራ ንሓልየሉ ኢና እንተበሉ በየናይ መዐቀኒ ክንብሎም ንኽእል ኢና? ኣይተገብረን ኣይኮንኩን እዚ ዝብለኩም ዘለኹ ዕላል። ዋላ ኣስማቶም እኳ ክስቶ ክስቶ እንተዘይበልኩኹም ብወግዒ ስጋብ ሳልሳይ ወራር ዝተዓየየሉ። ኣብ ግንባር ባድመ ዝነበረ ከምኡ እዩ ነይሩ። መራሕቲ ኤርትራውያን ነይሮሞ። እዚ ናይ ግንባር ዝነበረ፣ ናይ ካልኦት ግንባራት ዝነበረ መራሕቲ ኤርትራውያን ነይሮሞ። ምስጢር ናይ ኤርትራ ኩሉ ብጂኦግራፊ ዘረከቡ ሓለፍቲ ኣለዉ። ሕጂ ተኣሲሮም ኢልኩም ትብሉ። ብጂኦግራፍ ከይተረፈ ንኤርትራ ደሰነዩ። ውሽጣዊ ፖለቲካዊ ዘሎ ናይ ኤርትራ ንፀላኢ ንወያነ ዝሃቡ። እዚ ሕጂ ናይ መንነት ቅልውላው። እሶም ከ ለይትን ቀትርን ብኣውራጃ ክጉስጉሱ፣ ለይትን ቀትርን ብእንዳ ክጉስጉሱ፣ ለይትን ቀትርን ብዓፅሚ ብደምን ህዝቢ ክፈላልዩ ኣብ ለይትን ቀትርን ዝተዋፈሩ። ሕጂ ናይ መንነት ቅልውላው ዘለዎም እዚኣቶም ክቕበልዎ ዘይደልዩ ነዚ ናፅነት ኤርትራ። ናፅነት ኤርትራ ግን መን እያ? ንመን እዩ ዝግባኣ? ነታ ዓፅምን ደምን ደቃ ማህፀና ዝኸፈለት ኤርትራዊት ኣደ፣ ነታ ቅንዕቲ ብዘይካ ናፅነት ንምምፃእ ደቃ ካልእ ዘይትፈልጥ ዝነበረት፣ ብዘይካ ንናፅነት ቅድም ንመስዋእቲ ዝቀዳደም ዝነበረ ተጋዳላይ ህዝባዊ ግንባር፣ ብጀክኡ ንናፅነት ኤርትራ ዝኣምነሉ የለን። ተጋዲለ ነይረ ኢልካ ብገድሊ ከዓ ምቕሻሽ ኣሎ። እዚ ኣነ ከምዚ እየ ዶ፣ ኣነ ኮነሬል እየ ነይረ፣ ኣነ ሓደ እግረይ ሓዊለ ዶ፣ ሓደ ዓይነይ ተመንጢለ ዶ ኢልካ እንደገና ኣብዚ ከዓ ንታሪክ ኤርትራ ንምጥምዛዝ ከዓ ታሪክ ሓንቲ ግዜ እንድሕር ተሰሪሑ ካልኣይ ግዜ ኣይድገምን። ታሪክ ኣቦታትና ኣነ ንስኹም ክንዕቅቦ ኢና ንኽእል እምበር ክንደግሞ ኣይንኽእልን ኢና። እዚ ሓቂ እዩ። ኩሉ ነፍሲ ወከፍ ኤርትራዊ ብቀይሕ ቀለም ከስምረሉ ኣለዎ። ክንዕቅቦ ንኽእል እምበር ኣይንደግሞን ኢና። ታሪክ ኣቦታትና ክንዕቅብ ዓቕሚ ኣለና እንድሕር ደሊና። ታሪክ ኣቦታትና ዳግማይ ክንደግም ኢና ዝብል ግን ኣብ ዝኾነ ይኹን ወለዶ የለን። ታሪክ ኣቦታት ዝደግም ወለዶ የለን። የለን። ኮነ እንዶ ኣብዚ ሕጂ 21 ክፍለ ዘመን ምብላዕ፣ ምስታይ፣ ምኽዳን ለሚድና ኣብቲ ቀደም ከማንሲ ኣይነበረን። ታሪክ ኣቦታትካ ምድጋም እንድሕር ኮይኑ ግን ምዕቃብ እቲ ዝመለፀ እዩ። እሶም ሕጂ ንሕና ብምንታይ ኢና ክንዕቅብ? ነዞም ንባርነት ደንባሃቑ ዘለዉ ሰባት ሕጂ ፅልኢ ፈሪሓትም ኢላ ትሓድር ኣላ። ዋላ እንዳፈለጠቶ ወዲ ተንቤን ወዲ ዓድዋ ንምንታይ ፅልኢ ትፈርሑ? ሰብ ሓንቲ ግዜ ይውለድ፣ ካልኣይ ግዜ ኣይድገምን። ሰብ ብብረት ጥራይ ኣይኮነን ከዓ ዝቃለስ። እንድሕር ክንቃለስ ኮይና ኩሉ ኣብዚ ዘሎ እስኻ ነዛ ሃገር እዚኣ ኣዕናዊ እንድሕር ኮይኑ ሰብ ዋላ ፌስቡክ ኣዕናዊ ሰባት ኣለዉ። ክልተ ፌስቡክ፣ ሓሙሽተ ፌስቡክ፣ ሸውዓተ ፌስቡክ ገይሮም በቲ ሓደ ሃገራውያን በቲ ሓደ ከዓ ንሃገራውያን ክብትኑ ሰላም ክኸልኡ ለይትን ቀትርን ዝፅዕሩ ኣለዉ። እዚኦም ንገዛ ርእሶም ናፅነት ኤርትራ ኣይንታዮም። እሳቶም ኣብ ምንታይ እዮም ዘሎ? ኣብ ናዕቢ። ይሕትቶም ድዩ? እወ፣ ሕትቶም ምዃኑ ኣይፈልጡን እዮም። ምስ ተሓተቱ እዮም ዝፈልጥዎ። ርሑቕ ዘሎ መስሎም ገጾም ተሓቢኦም ገለመለ ገለመታት ከምዚ ናይ ኣንስቲ ራሻይዳስ ገጸን ኣይሕባእን እዩ። ክሸና ከለዋ ግን ማዕኮረን ከፊተን ይሸና ኣብ ቅድሜኻ። ነቲ ገጽ ጽቡቕ ገጽ ሓቢኣ ነቲ ማዕኮራ ኸዓ ከፊታ ትሸይን ኣብ ቅድሜኻ። ከምኡ እዩ ባህሪ ናይ ራሻይዳ እዩ። ማዕኮራ ኣይግድሳን እዩ። ኣብዚ ፌስቡክ ከዓ ገጾም ሓቢኦም ማዕኮሮም ከም ዝረኣዩ ከዓ ኣይፈልጡን እዮም። ስለዚ ኩሉ ግዜ እንታይ ኢና ንብል ኣብዚ ዘለናዮ እዚ ንባርነት ዝቕበል ናይ ቅልውላው መንነት ዘሎ ንሕና ከዓ ኩሉ ግዜ ብምንታይ ክነልየሎም? ብፍሪኦም። እንታይ እዮም ዝገብሩ ሰብ? ኢሳያስ ትግራዋይ እዩ፣ ስብሓት ትግራዋይ እዩ፣ የማነ ትግራዋይ እዩ፣ ክስቶ ትግራዋይ እዩ። እንታወት እዮም ከሶም? ገሊኦም ዘርኢ ናይ ኤርትራ ዘይብሎም እዮም። ገሊኦም ከዓ መበቆል ናይ ኤርትራ ዘለዎም ግን ደቂ ዓጋመ። ገሊኦም ዋላ ኤርትራውያን ኮይኖም ከዓ ዕሱባት ናይ ወያነ። እዚኦም ሕጂ እንታይ መንነት እዚ ዝሕተት ዘሎ መንነት? ኦኬ፣ እዞም ሰባት እዚኦም መስዋእቲ ክኸፍሉ ደቂ 17 18 ዓመት ንሜዳ ክኸዱ ከለዉ ስለምንታይ ትኸዱ ኣለኹም ተጋሩ ኢኹም ዘይበልዎም? ኣበይ ነይሮም? እሶም እንተዘይበልዎም ኣቦታቶም ስለምንታይ ኣይበልዎም? ናጽነት ከምጽእ፣ መንነት ከምጽእ ንዕድመ ንእስነቱ ዝኸፈለ ዝኾነ ይኹን ውልቀ ሰብ ይኹን መንግስቲ እስኻ ዝንጥል ኣቢልካ መንነት ትዕድሎን ትሕድጎን ኣይኮንካ። እቲ ፍረ ናይቶም ባዕዳውያን ወይ ከዓ ፍረ ናይቶም ንብሎም ዘለና ግን ምልክታት እዚ ክራማት ክመጽእ ከሎ ሲ ደበና ኢኻ ትርኢ። ምልክታት ከ ኣሎ ናይቶም ደቂ ናይ መንነት ቅልውላው ዘሎ ምልክታት ከ ካብቲ ዘረብኦም። እዚ ናጽነት እዚ ኩናት እዚ እኮ ወያነ ኣይኮነን ጀሚርዎ፣ እስያስ ጀሚርዎ። ኣነ ኣብዚ ዩቱብ ዝረኣኽዎ ብርጋዴር ጀነራል ሃይለ ተኸስተ ድዩ ገለ ዝበሃል ሲ ባድመ እኮ ንወያነስ እስያስ ይሂብዎ። ኣነ ስጋብ 83 ኣመሓድሮ ነይረ። ግን ሂብዎም። ብሰንኩ ኸ ኩናት ክንደይ ተወሊዑ? ቀደም ከረጋግጾ ነይሩ። ሕጂ ኸ እቲ እንኮ እዚ ሰላም እዚ ኸ ምስ ኣብይ ኣሕመድ ኣይኮኑን፣ እንታይ ደኣ ምስ ህዝቢ ትግራይ። ነዴኻ በላ ደይኮነ ዲ ኤርትራ ነቦኻ በሎም በልክዋ። ኪድ ነቦኻ በሎ፣ ኣብቲ ጀርዲን ቀቢሮም መኹዒቶም ኣባሓጎታትካ በልክዎ። እዚኦም እንታይ እዮም ሕጂ? ቅልውላው ናይ መንነት ዘለዎም ነዛ ሃገር እዚኣ ኣነ ብርጋዴር፣ ኣነ ጀነራል፣ ኣነ ተኩሰ፣ ኣነ ቀቲለ፣ ኣነ ኻ ሓምቢሰ እንዳልካ ግን ነዛ ሃገር እዚኣ ነቲ ዘሎ ሰላም ንምብታን። ሶሻል ሜድያ ንምንታይ ኢና ንዛረበሉ? ንምንታይ ከ ዓመታት ግዒርናሉ እንድሕር ኢልና ከምዚኦም ሃሱሳት ንምብታን እዩ። ካልእ ትርጉም ዘለዎ። ኩሎም እዚኦም ከ ናይ ወያነ ወልወልቲ ጫማ፣ ወልወልቲ ናይ ወያነ፣ ሓፀብቲ ናይ ማዕኮር ወያነ፣ ድሕሪኡ ተጠቒሞም ተጠቒሞም ትፎቕ ዝበልዎም ወያነ። ሕጂ ኣብዚ ኣኣ ትፅዋዓንላ፣ ኣሰና ትፅዋዓንላ፣ ሬድዮ ኤረና ትፅዋዓን፣ ኩሉ እዚ ናይ ወያነ ሜድያ እዩ። ሬድዮ ኤረና ናይ ወያነ ቅዱስ ዝበሃል እዩ። ሓሰና ናይ ወያነ እዩ። ትረኣኽሞ ዝረኣኽሞ እዚ ኣሰና እዚ ሓሳዊ ትብልዎ ኣኣ ናቶም እዩ። እዚ ካልእ እዚ መንዶ ገለ መለታት ዝሎም ዝዛረቡ ኩሉ እዚ ናይ ወያነ ወያነያት እዩ። እዚኦም ኩሎም ኣብኡ ዘለዉ ኩሎም ደቂ ማሕበር ለማኖ ትግራይ እዮም። ወያነ ዘይዓሰበቶ ኣሎ እንተኢልና ኣብ 21 ክፍለ ዘመን ምናልባት ኣነ ንነብሰይ ከማን ሓደ ሓደ ግዜ ስጥርጥር እየ። ዓሲቦም ንደኣ ከይኮኑ ሎማዓንቲ እስከ ኣተኹ ውዒለ። ነብሰይ እኮ የድሓም እየ። ዋ፣ እንታይ ደኣ ሎማዓንቲ እስከ ኣተኹ? እንታይ ደኣ ድኽምክም ኢሉኒ እምበር ዶ ወያነ ኣይረኸቡንን? ከምኡ ኢኻ ክትብል ትኽእል። ምኽንያቱ ዘይተገብረ ነገር የለን። ኤርትራውያን ንምልባስ ካምፕ ካምፕ ከይዶም ደይወግእዎም መራፍእ የለን፣ ደይነኸስኦም ጣንጡ የለን። እንታይ እዩ እዚ ዕላማ እዚ ግን? ነዚ ብሉፃን ሕሩያን ዝተኸፍሉሉ ናፅነት ኤርትራ ደምሲስካስ ነዞም ለሚኖም ሓሚኖም ሳላ ህዝብን መንግስትን ኤርትራ ኣብ ኣዲስ ኣበባ ዝሰቐልናዮም ንዕኦም ተኣምነሉ ሰዓት መፅዩ። ኣየናይ ዝኸ ዶላር? ኣየናይ ዝኸ ኢሮ? ኣየናይ ኸ እቲ ናይ መንነት ቅልውላው? መንነት ቅልውላው ዘለዎ ኩሉ ግዜ ሕጂ እንታይ መመኽኔታ ንተጋሩ ኣሕዋትና ትግራዋይ ሓዊ ኮይኑ ይፍልጥ እዩ ነይሩ። ኣቦኻ ተወሊዱ ናትካ ጉዳይ፣ ኣዴኻ ተወሊዳ ናትካ ጉዳይ። ነታ ብሉፃን ሕሩያን ዝተኸፈለትላ ሃገር ኤርትራ ግን ትግራዋይ መንነት ኣይንታይ እዩ። ትግራዋይ መንነት ዝበሃልካ የለን ኣብዚ ዓለም። ኣብ ኢትዮጵያ ከማን ትግራዋይ መንነት ዝበሃል የለን። ኢትዮጵያዊ መንነት ኣሎ። እዚኦም ኢትዮጵያ ትግራይ ንብሎም ዘለና ሓንቲ ዞባ ከም ጋሽ ባርካ ብልዎም፣ ከም ዞባ ደቡብ በልዎም። ክልል ኢሎም ዝፅውዕዎ እሳቶም ክልል፣ ንሕና ኸ መበል 14 ክልል ነርና። እሳቶም መበል 13 በልዎም፣ ደሓን ጎረቤትና እዮም። እዚኦም ኩሎም ንሓንቲ ኢትዮጵያ ተባሂሉ ኣብ ሃይለ ስላሴ ተሰጒጉ ድዩ ህዝብና? ሓንቲ ኢትዮጵያ ፌደሬሽን ተቆሪንኩም ንሕና ኢትዮጵያውያን በሉ እዮም ኢሎምና እምበር ካብ ኢትዮጵያ ኣይሰጎግዎምን ነቦታትና። ሃይለ ስላሴ ኣይሰጎጎን ህዝቢ። ኣብ ኢትዮጵያ ዝነበረ ህዝቢ ተሰጎጎን ንኤርትራ። መንግስቱ ሃይለ ማርያም ዝረኣኹሞ ዓሻ እሱ ኸማን ሓንቲ ኢትዮጵያ እመኑ ኢሉ ኣብ ኤርትራ ዘሎ ስድራ ቤት ከጽንት እምበር ኣብ ኢትዮጵያ ዘሎ ሕብረተሰብ ሰጒጉ ድዩ? ኣይሰጎጎን። እንታይ ዳ ንሕና ኢትዮጵያውያን ኢና ክንብል። ናይ ትግራይ ግን እቲ ዝኸፍአ እንታይ እዩ? ኢትዮጵያውያን ኣይኮንናን። ንሕና ተጋሩ ኢና። ዓባይ ትግራይ ክንምስርት ኢና፣ ንህዝቢ ኤርትራ ኻ ክነጽንት ኢና። ስለምንታይ እዩ እዚ ከምኡ ዝበሃል ዘሎ? እዚ ምኽንያቱ ትግራይ ምልቲ ሓይሊ ተጠቒማ ዘላ ሻንቅላ ወዲ ሻንቅላ ኣብዚ ኩናት እቲና ንኤርትራ እንተስዒርና ክልተ ወደባት ዘለዎ ዓባይ ትግራይ ንምስርት፣ ኣምሓሩ በዓል ኣዲኦም ፈልጡ፣ ኦሮሞ በዓል ኣዲኦም ፈልጡ፣ ክልተ ወደብ ተለዋ። ስለዚ ሕጂ እሱ ላይ ባሕሪ ጉዳይ ክረኣየሉ እኒአዎ። ላይ ባሕሪ ጉዳይ ጌጋ ስሕተት ኢና ውዒልና። እዚ ሕጂ እንታይ እዩ? እዚ ኩሉ እዚ ኩናት ተወሊዑ ግምጥል ኢሎም ከዓ ኣሓት ኢና እኮ ውስሩ ወሊድና ተዋሊድና እኮ ኢና ውስሩ ኣለውሃ ምላሽ እኮ እዩ። ናይ እንዳመን ኣለውሃ ምላሽ? እንታይ ማለት እዩ ኣለውሃ ምላሽ? ኣለውሃ ምላሽ ንዓኹም። ሃፀይ መለኽለኽ፣ ሃፀይ መለኽለኽ ኪዱ ኣብ እንዱርማን ኣለኩም ክሳዱ ተቆሪፁ። እንታይ ታሪክ ትሰርሓሞ ኢትዮጵያ ኣለኩም? ስለዚ ኩሉ ግዜ እዚ ሕጂ ከምዚ ዓይነት ዝግበር ምስቲ ናይ ትግራይ ከምዚ ናይ ቢቢሲ ትግራይ ቢቢሲ ትግርኛ ኢላ ኣውፅያማ ቢቢሲ ትግራይ ኢሎም ዘይፅዎ ትግርኛ እንዶ ንዓና ይምልክት። ንሕና ትግርኛ ንዛረብ ግን ኤርትራውያን ብሄርና ኢና። ትግርኛ ንዛረብ፣ ዓረብ ንዛረብ፣ ትግረ ንዛረብ፣ ብሌን ንዛረብ፣ ሕዳረብ ንዛረብ፣ ዓሊ ኬፍና ክንዛረብ ካብ ሙሉእ መሰል ኣለና። ብርካ ቋንቋ ኣቦታትና፣ ኣብ ቋንቋ ኣዴታትና። ናይ ዓድና ቋንቋ ኸ ኣነ ትግረ ክዛረብ እንተ ደሰክፈኒ ነገር ኣሎ። ትግረ ፋሲሕ ዝኽእል እንተኮይኑ ፅቡቕ፣ ብሌን ከምኡ ፅቡቕ፣ ሕዳረብ ከምኡ ፅቡቕ። ምክንያቱ ናይ ዓድና ቋንቋ እዩ፣ ናይ ህዝብና ቋንቋ እዩ። ሕጂ እዚ ኩሉ ግዜ ንሕና ክነቕልበሉ ኣብዚ ሶሻል ሜድያ ኣብ ፀሓይ ምብራቑ ነዚ ኣርዑት መግዛእቲ ክቕንጠጥ ተባሂሉ ነዚ ርዑት መግዛእቲ ንሕና ከጥፋእና መሊሶም ናብኡ ክመልሱና ግን ለይትን ቀትርን እንድሕር ብዛዕባ እዚ ነዚ ናፅነት እዚ ሻዕብያ እዩ ከምዚ ገይርና እቲ ስርዓት 20 ዓመት ተጋዲለ እንተኢልካ ሓደ ኮነሬል ጀነራል ስርዓት ኤርትራ ከምኡ ገይርዎ ብለካ ስርዓት እንታይ ማለት እዩ? ብዓለም ዝተፈልጠት መንግስቲ ኤርትራ ተባሂሉ ኣብ 1993 እዚ ባንዴራ እዚ ከንበልብል ከሎ ናይ መንግስቲ ኤርትራ እዚኣ ባንዴራ እዚኣ። መንግስቲ ኤርትራ እቲ ጸላኢና ዋላ ዲቕ ዝበለ ኣሜሪካ መንግስቲ ኤርትራ ኢሉ ይዛረብ። ስርዓት ናይ ኤርትራ ኢሉ ተዛሪቡ ኣይፈልጥን። ኣብ ዋይት ሃውስ ይኹን ኣብ ጀኔቭ ከይዱ መንግስቲ ኤርትራ እዚ ባንዴራ እዚ ትብሉ። እዞም 30 ዓመት ተጋደሉ ከም ዝረኣኹሞ ስርዓት ናይ ኤርትራ ኢሎም ዝዛረቡ በዓል ዝረኣኹሞ በዲኡ በብሓጎኡ ካብኦም ዝውለድ ኮነሬል ጀነራል ኢሎም ዝዛረቡ ስርዓት ናይ ኤርትራ ስርዓት ኢሳያስ ስርዓት እንታይ ማለት እዩ? ቅድም ካብ ኣዘራርብኦም ክነለልዮም እንድሕር ኮይና እዚኦም ናይ መንነት ቅልውላው ዘለዎም ገለ ከዓ ዕሱባት ናይ ስልጣን ዘለዎም እዚ ኩሉ ኢንተርቪው ተግብሩ ከዓ 500 600 ክፈል ስቕ ኢለ ኣነ ሓሶት ታሪክ ክስንድ ኣይደልን እየ። ሓሰውቲ ኤርትራውያን እውን ኣለኹም ክትሕስዉ ከዓ ኣይደልን እየ። ክትሕስዉ ኣይደልን እየ። ሓሳዊ ዝኾነ ሰናዲ ኤርትራዊ ኣነ ኣይፈቱን እየ። ሓሶት ታሪክ ከዓ ኣይኮንኩን ዝነግር ዘለኹ። ነቲ ሓቀኛ ታሪክ ግን እዚ ወለዶ እዚ ክወርሶ ኣለዎ፣ እዚ ስድራ ቤት እዚ ከዓ ክሰምዖ ኣለዎ። ሓሶታት ኣብዚ ሰኒዕካ ንትግራይ ከምዚና ሓደ መዓልቲ እዚ ሳሕል ከም ሃገር ዝብላ ሓደ ሸያን ኣብዚ ዘለኩም ንእስያስ ቅተልዎ ዝብል ሲ ከምዚ ገይሩ ፌክ ገይሩ ሰሪሕዎ ንደብረፅዮን ሓሶት እዩ። ብኸምኡ እኳ ኣይኮንና ንሕና ናፅነት ንምፅእ መሊስካ ንዓቢ ንምፍጣር እዩ። ሓደ ካብቶም ኳሓልቲ መሲሎም መንቆርቲ ከም ዝበዓል ሳሕል ከም ሃገር ዝብሎ እዚ ስቕ ኢለ ሓደ ለሓሲ ኣለኩም። ሓንሳእ ኤርትራዊ መስል ሓደ ሓንሳእ ከዓ ካልእ ኣዕናዊ ዝብል ከዓ ካልእ ፅሑፋት ዝዝርግሕ ማለት እዩ። ቅተሎ፣ ተኩሶ፣ እዚ ፌክ ዝኾነ ከምኡ ጌርካ ሓሶት ንኤርትራ ኣይትሕሶ። ዝኾነ ዜና ሓሶት ንዓና ኣይመባልዕትናን እዩ፣ ንዓና ከዓ ኣይናትናን እዩ። ሓሶት ከዓ ኣይታሪኽናን። ሓቀኛ ታሪክ እዩ ዘለና። ሻሽ ዝመስል ከምዚ ወዲ ገብረዝጊ ዝብሎ ሻሽ ዝመስል ታሪክ እዩ ዘለና። ሓሳዊ ታሪክ የብልና። ሓሳዊ ኤርትራዊ ከዓ ክፈሪ ኣይንደልን ኢና። ምክንያቱ ወዲ ድሙ ከም ቀደሙ ሓሳዊ እንድሕር ኮይኑ ሓስዩ ንሃገር ክሸጥ ከዓ ደሰክፎ ነገር የብሉ። ሓሳዊ ሓሳዊ ይቕድም። ወዲ ሓሳዊ ሓሳዊ እዩ፣ ስኽፍ ከይብለኩም። ወዲ ከዳዕ ከዳዕ እዩ። ወዲ ጠላም ጠላም እዩ። ወዲ ጅግና ከዓ ጅግና እዩ። ጅግና ጅግና እዩ ደውርስ። ጅግና ከዓ ጅግና እዩ ደፍሪ። ሓቀኛ ከዓ ሓቂ እዩ ደፍሪ። ህዝባዊ ግንባር ሓሶት ዝበሃል ኣይመባልዕትን እዩ። ሓሶት ከዓ ኣይኮነን ስርሑ። ንፀላኢኻ ፊት ንፊት ትገጥሞ ወይ ከዓ ብስውር ኮንካ ክትገጥሞ ናይ መስርሕ ፖለቲካ እዩ። ሓሶት ታሪክ ግን ኣየቕርብን። ሓሶት ዜና ሰሚዕኩም ትፈልጡ ኣብ ኤሪ ቲቪ? ሓሶት ታሪክ ሰሚዕኩም ትፈልጡ ዶ? ሕስው ኣቢሉ ዘይተገብረ ኤሪ ቲቪ ናትና ሓቀኛ ሓቀኛ ዝኾነ ዜና እዩ ደመሓላልፍ። ሓሶት ከምዚ ናይ ትግራይ ኣይኮነን ደመሓላልፍ። ሓቀኛ ታሪክ ኣብዚ ፌስቡክ ዘለኹም ኳሓልቲ መሲልኩም መንቆርቲ ከምዚ ድብለኩም ዘለኹም ሓሶት ታሪክ ፌክ ትሰርሕ ቪድዮ ቅተሎ፣ ተኩሶ። እዞም ሰራማት ትግራይ ካብ ትግራይ ዝኸፍእ ሓንጎል ዘለዎም ሰባት እዮም ከምኡ ዝገብሩ። ሰላም ኣብ ኤርትራ ክመፅእ ዝደሊ ሰብ ከምኡ ኣይገብርን። ሰላም ንመን ትግባእ? ኣብቲ ግንባር ዘሎ ኤርትራዊ እንድሕር ኮንካ ከዓ ቅድም ነቲ ግንባር ዘሎ ሕለየሉ። ዘየለ ዜና ሕስው ኣቢልካ ፌክ ምስዳድ ኣይባህልናን እዩ። ሓሰውቲ ከዓ ኩሉ ግዜ ናይ ኣቦኹም ናይ ኣዴኹም እንድሕር ኮይኑ ነቦኹም ነዴኹም ጥራይ ዜና ንገርዎም። ስለዚ ሓቀኛ ታሪክ እንድሕር ኮይኑ ሓቀኛ ታሪክ ዝነግረኩም ዘለኹ ከዓ ስርዓት ኢሎም ዝዛረቡ ተጋደልቲ ናይ ህዝባዊ ግንባር ኢና። ስርዓት ኣይብሎን እዩ። ንሱ ከዓ ስርዓት ናይ መን ስርዓት ነይሩ? ኣነ ተጋዳላይ መንግስቲ ኤርትራ እየ እንድሕር ኮንካ ስርዓት ናይ መን ትፀርፍ ኣለኻ? ናይ እንደመን ስርዓት? ኣብ ኤርትራ ስርዓት ዝበሃል የለን። መንግስቲ ኤርትራ ዝበሃል ኣሎ። እንተሓዝካዮ ዝጭበጥ፣ እንተረኣኻዮ ዝዕግብ፣ እንተሰማዕካዮ ከዓ ደስታ ደርዊ እሙንን ብፁዕን ልኡኹን ህዝቢ ኤርትራ መንግስቲ ኤርትራ ይበሃል። ወይ ከዓ ህዝባዊ ግንባር ንዲሞክራስን ፍትሕን ይበሃል። ተጋዳላይ ህዝባዊ ግንባር ስጋዕ 1991 ክቡርን ብሉፅን ዋጋ እናኸፈለ ኣትዩ። ስጋብ ሕጂ ከዓ ክቡርን ዋጋ እናኸፈለ ከዓ ልኡላዊት ሃገርን ልምዓት ሃገርን ከዓ ለይትን ቀትርን እጅግኡ ሰብሲቡ ደሎ ዘይከም ካልኦት ስጋዕ ሕጂ ዝሰይሐ ባኒ በሊዑ ዝሓድር ዘሎ መንግስቲ ኤርትራ። ኣብ ሽወደን ኣይተዓስበ፣ ኣብ ኣዲስ ኣበባ ከይዱ ኣይተዓስበ፣ ኣብ ኣሜሪካ ከይዱ ኣይተዓስበ፣ ኣብ ካናዳ ከይዱ ኣይተዓቕበ። መሪሕነት ህዝባዊ ግንባር ናይቶም ዝሓየሉ ናቶም ጀጋኑ ዝኾነ ስጋዕ ሕጂ ከዓ ጅግና ከዓ ኣብ ሃገሩ እዩ ዘሎ። ኣብዚ መፂኻ ለቑመፅመፅ ምባል ኣነ ጅግና፣ ኣነ ኮነሬል፣ ኣነ ገለ ናይ መንነት ቅልውላው ዘሎ ወይ ከዓ ዕሱብነት ዝለመዱ። ገሊኦም ኣቦታቶም ኣብ ጀርዲን ተቐትሉ፣ ገሊኦም ብሰብኡት ኣዲኦም ዝፅውዑ፣ ገሊኦም ስቕ ኢሎም ናይ ገንዘብ ናይ ገለ ፎርጅት፣ ገለ ኣመተ ምህረቶም ሓንጎሎም ኮምፓሶም ጠፍኦም፣ ነዚ ናጽነት ናይ ኤርትራ ንመንግስቲ ኤርትራን ከቃልል እውን ኤርትራዊ ይኮነ። ኩሉ ሓሳብ ዋላ ኣብዚ ዘለና ንሕና መጺና ሃገረ ሰማእታት ክሒድና ሰማእታት ረጊጽና መጺና ነቲ ኣብኡ ዘሎ ቅድም ቀዳድም ዋላ ኣብ መሰል ናይ ኤርትራ ቀዳምነት ንዖም ይኸውን ዘሎ ብመትከል ብሓቂ ቀዳምነት ኤርትራ ንመን ትግባእ እንተዝብሉኒ ንዓይ ኣይምበልኩን። ኣነ ከም ሰብ ንዓይ ክብል እኽእል እየ ስሱዕ ስለ ዝኾንኩ። ቀዳምነት ግን ነቲ ኣብቲ ግንባር ዘሎ ነቲ ክሳዕ ሕጂ ክዳኑ ዘይቀየረ ጤሳ ሃቡና ኢላ እኮ ተጉርዕ ኣላ ሰበብ ጤሳ ነቲ ኣብቲ ውሽጢ ሃገር ዘሎ ዘይተዋሃበ ኣብዚ ኮይና ነጉርዕ ተበለፅቲ ምዃንና ምልክት እዩ። ሕጂ ህንፃ ዘይተጀመረ ክትሃንፅ ደሊኻ ገንዘብ ኣዋህሊልካ ሰማእታት ጠሊምካ መፂኻ ክትሃንፅ ስለ ዝደለኻ እቲ ኣብቲ ግንባር ዘሎ ከይሓለፈሉ ንዓኻ ክሓልፈልካ ትደሊ? እቲ ኣብቲ ግንባር ዘሎ ሰላም ከይረኸበ ስኻ ሰላም ትደሊ? እቲ ኣብቲ ግንባር ዘሎ መደቀሲ ከይረኸበ ስኻ መደቀሲ ትደሊ? ህዝባዊ ግንባር ናይ ድኻታት መንግስቲ፣ ናይ ቁኑዓት መንግስቲ እዩ። ህዝባዊ ግንባር ናይ ሰማእታት መንግስቲ። ወለቕ ዘለቕ ዝበለ ኩሉ በብመዓልቱን ሰዓቱን ክረኽባ እዩ። ቁቑሕ ማይ ከምዚ ናይ ወያነ ውዒሉ ሓዲሩ ቁቑሕ ማይ ዝበለና ወዲ ኤፍሬም ውዒሉ ሓዲሩ ኣብ ኤርትራ ዘሎ ንኤርትራ ከቃሽሽ ዝኽእል ንኤርትራ ክብድል ዝኽእል ውዒሉ ሓዲሩ ብሰዓት ኩሉ ቁቑሕ ማይ ነናቱ እጃሙ ኸ ክወስድ። እንታይ ክንገብር ኣለና ኣብዚ ሕጂ? ንሕና ኸ ጥንቁቓት ክንከውን ኣለና። ታሪኽ ኣቦታትና ክንደግም ካብ ዘይከኣልና ታሪኽ ኣቦታትና ክንዕቅብ ግን ሓላፍነትና። ሓቂ ግን ክንፈቱ ኣለና። ቀዳምነት ኤርትራ ንመን ትምልከት? ነቲ ኣብቲ ግንባር ዘሎ ንመንግስቲ ኤርትራ ኣብኡ ዘሎ ለይትን ቀትርን ዝፅዕረላስ መንነት እኮ ትግራዋይ ወዲ ዓድዋ እኮ ኢሎሞ ወዲ ተንቤን ኢሎሞ መን እንታይ ወቲኹም ንስኹም ከምኡ ትብሉ? ጠፊኡ ዝነበረ መንነት ፈንቂሉ መንነት እንካ ኢሉ ዝዓደለካስ ኣነ ኤርትራዊ እየ እኳ ክትብል ዘለኻ ስኻ እኳ ደፊርካ ከምኡ ትብል፣ ደፊርካ እኳ ስኻ ከምኡ ትብል። መን ኢኹም መንነት ትዕድሉ? እንታይ ወቲኹም ከ መንነት ትዕድላ? እስኻትኩም መንነትኩም ኣይትፈልጡ፣ ወለዶ እንዳቦኹም ኣይትፈልጡ፣ እንዳዴኹም ኣይትፈልጡ፣ ኣርባዕተ ወለዶ ኣይትፈልጡ። ሓድሽ ታሴራ ውፅእ ተባሂልኩም ናይ ኣርባዕተ ወለዶ ከምፅእ ዝኽእል ሰብ የለን። እቶም ከምኡ ኢልኩም ትዛረቡ ብፍላይ መንነት ኤርትራ ንኤርትራዊ እዩ። ኤርትራዊ ከዓ ዋጋ ከፊልላ ስጋዕ ሕጂ ዋጋ ከዓ ከፍል ኣሎ። ስለዚ ንመንነቱ ዋጋ ዝኸፈለ፣ ንመንነቱ ዋጋ ዝኸፍል ዘሎ፣ ንሓድነቱ ለይትን ቀትርን ዝፅዕርን ዝሰርሕን ዘሎ፣ ንልምዓት ሃገርሲ ኣብ ዝኾንካ መንነት ትዕድል፣ ኣብ ዝኾንካ እዚ ጎዲሉ፣ እዚ ቀደም ከቦታትና ኢሎሞ እኮ እዮም። ወዲ ኤፍሬምስ እንታይ እዩ? ኣብ ሻድሻይ ወራርሲ ቁሕም ዘብለና ይመሲልዎም። ኩሎም ሃዲሞም ከይዶም፣ እቶም ኣውቲስታታት እዩ። ኣይታንቲ ከይዶም ኣምፂኦሞም ካብ ከሰላ እዩ። ሕማቕ ሰብ ኩሉ ባህሪ እዩ። ጥራይ ነታ ሕመቑ ሒዙ፣ ካናዳ ሒዙ፣ ከይዱ ከይዱ ኣሜሪካ ከይዱ መመኽነታ ፖለቲካ ይጠቐም። እዚኦም ኩሎም ዝዛረቡ ዘለዉ መመኽነታ ፖለቲካ እዩ። ኣብ ፅንኩርን ርሱንን ኣብ ጥሜትን ዕርቃንን ኮፍ ኢሉ ዘሎ ህዝባዊ ግንባር ወይ መንግስቲ ህዝባዊ ግንባር ንዑ ኣብ ዝኾንካ ክትዛረበሉ መመኽነታ ጥራይ ይወስድ። ህዝባዊ ግንባር ከዓ ናይቶም ዝሓየሉ። ኤሪትራ ተሸይጣ ኣይከሰርናን ኢሉ። ትግርኛ እንድሕር ዘይትፈልጡ ናይ ትግርኛ ቤት ትምህርቲ መባእታ ክፈሉ። ሀ ኢልኩም፣ ሀ ኢልኩም ጀምሩ። ትግርኛ እንድሕር ዘይትፈልጡ ሀ መባእታ ክትመሃሩ ኣለኩም። እቶም ከምኡ ኢልኩም ትፅሕፉ፣ እቶም ከምኡ ኢልኩም ትዛረቡ፣ ቅድም መባእታ ከይተምሃርኩም ኣብኡ ከሎ ብልምዲ ዝተምሃርኩም ኢኹም ከምኡ ትብሉ። መባእታዊ ቤት ትምህርቲ እንድሕር ተማሂርካ ትግርኛ ብግቡእ ኢኻ ተስተማቕሮ፣ ብግቡእ ኢኻ ትመሃሮ። ክትፈትዉ ክትፀልኡ ኣይከሰርናን እንድሕር ኢሉ መንግስቲ ኤርትራ፣ እዋ ኣይከሰረን። ከምዚ ናትኩም ሓንጎል ግን ኣይኮነን ከፊሉሉ። ከምዚ ናትኩም ግዜ ግን ኣይኮነን ከፊሉሉ። ክስገር ዘይከኣል ሰጊሩ፣ ክኽፈል ዘይግባእ ተኸፊሉ፣ ኣብ መጨረሽኡ ግን ናይ ዕዉታት ዕዉታት ኮይኑ እንድሕር ወፂኡ ክሳራ ዝበሃል የብሉን። ናይ መስዋእቲ ክሳራ ግን ኣይኮነን። ናይ ፖለቲካ ክሳራን መኽስብን እዩ። ትፈልጥዎ ነገር ዘይብልኩም ግን ገሌኹም ክትሕንጥጡ ፀሓይ ዓርበኩም፣ ገሌኹም ክትቋየቑ ፀሓይ ዓርበኩም፣ ገሌኹም ክትልፍልፉ ፀሓይ ዓርበኩም። ከምኡ ኣይኮነን። ሕጂ እውን መንግስቲ ኤርትራ ከሲቡ እምበር ኣይከሰረን። ኤርትራ ንሎሚ ንፅባሕ ፅንፅያ ዓይኒ ዘንፍረላ የለን። ፅንፅያ ዓይኒ ከንፍረላ ዝኽእል ከ ኣይኮነን ህዝባዊ ግንባር ፅዒሩ እዩ። ለይትን ቀትርን 28 ዓመት ኣብ ሓያል ጥምጥም ምስተን ምዕቡላት ዝበሃላ፣ ምስተን ሓያላት ዝበሃላ ክገጥም ከሎ፣ ተዓዊቱ ክወፅእ ከሎ፣ እወ፣ ኣይከሰረን። ስቕ ኢሉ ብገዝኡ ኮና ኣይኮነን። ሓንጎል ከፊሉ፣ ገንዘብ ከፊሉ፣ ሰብ ከፊሉ፣ ህይወት ከፊሉ፣ ኣዕፅምቲ ከፊሉ፣ ኣብ መጨረሻ ኸ ተዓዊቱ። እንድሕር ዝተዓወተ ሸቃጣይ ከ እንታይ ዝገብር? 100,000 ከፊሉ፣ እንድሕር 100,000 ከሲቡ፣ ተዓዊተ እዩ ድብል። እወ፣ ተኸሲሩ ኸ ጠቕላላ ከሲሩ፣ ሞይቱ። ህዝባዊ ግንባር ናይ ጥምጥም ፖለቲካ 28 ዓመት ክቃለስ ከሎ፣ ብሉፃን ሕሩያን ከፊሉ፣ ብሉፅ ዋጋ ከፊሉ፣ ብሉፅ ግዜ ከፊሉ፣ ብሉፅ ኣራእስ ከፊሉ እዩ። ሕጂ እውን ክሳራ ዝበሃል የብሉ። እቶም ከምኡ ክሳራ ትብሉ ግን መባእታ ቤት ትምህርቲ ከይዱ ኣዚለ ጀምሩ። ንሕና ምስ ኢትዮጵያ ኣሕዋት ኢልና እዩ። እዚ ኩሉ ከምዚ ዶ ገለ ኢልኩም ተሽርፉ ትፅሕፉ እቶም ፀሓፍትን ፈረሳውያን፣ ብፍላይ እቶም መንደርቲ ተዛረብትኻ። እዎ ህዝቢ ኢትዮጵያ ጎረቤትና፣ ሱዳን ምሽ ኣኽዋን ንብል፣ እንታይ ደኣ ኣብኣ መፂኹም ዘይትዛረቡ? ሱዳን ሓደ ኣካል ኢና፣ ኣሕዋት ኢና ይብል። እዎ ሱዳን ግን ናይ ገዛ ርእሶም ሃገር ኣለዎ። ኣኽዋኒን እዮም ግን። ናሕኑ ኣኽዋኒን እንተኢሎምና ንሕና ከ እንታይ ኢና ንብሎም? እወ ንስኹም ከ ኣሕዋትና ኢኹም። ሓደ ህዝቢ እዮም። እወ ብጉርብትና ኣሕዋት ኢና። ሱዳናውያን ኣሕዋትና እዮም ብጉርብትና፣ ኢትዮጵያውያን ኣሕዋትና እዮም ብጉርብትና። ብጉርብትና እዩ ዝብል፣ ብሃገር ግን ኣይኮነን። ምስ ሱዳን ደም ክንከፍል ምእንቲ ልእላውነትና፣ ምስ ኢትዮጵያ ደም ክንከፍል ምእንቲ ልእላውነትና፣ ኣብዚ ዘሎ ኣሕዋት እዩ፣ እዚ ሰብ እዚ እንድሕር ግን ብጉርብትና ኣሕዋት እዩ። ምኽንያቱ ኣሜሪካ ኣይኮኑን ኣሕዋትና ንዓና። ብጉርብትና ኣሕዋትና የመን እዮም፣ ጅቡቲ እዮም፣ ኢትዮጵያ እዮም፣ ሱዳን እዮም። እወ ናብ ኢትዮጵያ ጥራይ ፅግዕ ፅግዕ ትብሉ ግን ኩላኹም እቶም ናይ መንነት ቅልውላው ዘለኩም ኩላኹም ፈሊጥናኩም። ብዛዕባ ሱዳን ግን ሓደ መዓልቲ ክፅሕፍ ሰብ ሪአ ኣይፈልጥን እያ። ኣይዞን ዝኾነ ሰብ ብዛዕባ ሱዳን ክዛረብ ኣነ ሰሚዐ ኣይፈልጥን። ንሕና እውን ወሊድና ተዋሊድና ኢና ኢሉ ምስ ሱዳን ክዛረብ ሰሚዐ ኣይፈልጥን። ስጋብ ከሰላ 90% ህዝቢ ኤርትራ ይውድሉ። ኣሕዋት ኢና። እወ ግን ኣሕዋትና እዮም ሱዳናውያን ዝብል ሰብ ግን ረኸይቡ። ንዓላ እዚኦም እዚኦም ከምዚ እንዲዮም እዚኦም ዝብል ሰብ ንመን ዳ ነዞም ተማም ነዞም ኣትማን ዳ ከመይ ጌርኩም ክትብልዎም? ናይ መንነት ቅልውላው። ምኽንያቱ ሱዳን ስለ ዘይገዛእትና ሱዳናውያን ከ ኣይኮኑን እዞም ዘዕገርግሩ ዘለዉ ዓይነት እዮም። እዞም እንተስ በቦ እንተስ በደ ኣብታ ስግር ዝኾኑ ማለት እዩ። ስለዚ ነዚ ናጽነት ኤርትራ ዘይኣምን ወይ ነዚ ፍልስፍና ናይ ትግራይ ከምዚ ኢሉ እስያስ ተዛሪቡ ከምዚ ኢሉ ተዛሪቡ ሓደ ንሓንጎል ዘለዎ ሰብ ክትእምኑ ኢልኩም ኣይትሕሰቡ። ኣነ ሓደ ሓደ ግዜ ንኣእምሮይ ከማን ሓተ ኣነ ዳ ጽለል ከይህሉ እዚ ሰብ ድዩ ኩሉ ተጸሊሉ እንተ ረኣኽዎ ግን ዋላ እንተ ደገምክዎ ግን እሳቶም እዮም ጽሉላት። ዘይከውን ታሪኽ ንህዝብኻ ትነግሮ ዲኻ? እስያስ እኮ ወይ ተወሊዱ ኣብ ጎንደር ኣባሓጎይ ኣሎ። ኣባሓጎይ እስከ ንኣብነት ኣብ መቐለ ኣሎ ንበሎ ኣነ። ፎር ኤግዛምፕል ኣባሓጎይስ ኣብ መቐለ ኣሎ። ኤርትራዊ ግን ኣቦይ ኣብ መቐለ ስለ ዝመተሲ ኣነ ኣብኡ ተቐቢሩ ኣሎ እንድሕር ኣቦይ ኢሉ ዝነግር ኣሎ። ስለምንታይ እሞ ወዲ መቐለ ድዩ ኣቦይ? ኣባሓጎም እንድሕር ኣብኡ ነይሮም ኣብኡ እንድሕር ሞይቶም ሲ መንነት ናቶም እንታይ ድዩ? እሞ ራእሲ ወልደ ሚካኤል ካን ትግራዋይ ፍተው ጽሉ። ራእሲ ወልደ ሚካኤል ኣብ ዓድዋ ተቐቢሩ ኣሎ። ወዲ ራእሲ ወልደ ሚካኤል ኣብኡ ተቐቢሩ ኣሎ። ኣቦይ ኣብዚ ተቐቢሩ እንድሕር ልስ ወለከ ትግራዋይ እንድያ ዝነግረና ኣሎ ኢልኩም ከምኡ ኢልኩም ትነግሩ። ኢማጂን ሕሰቡ። ከምኡ እዮም ዝዛረቡ ነዚኦም ጽሉላት ሰባት ክእምኑ ማለት እዩ። ኣባሓጎይ እንድሕር ተቐቢሩ ኣሎ ኣብ ጎንደር ኣባሓጎም ደቂ ራእሲ ወልደ ሚካኤል ከ ኣብ ኣኽሱም ተቐቢሩ ኣሎ። ትግራዋይ እዩ ኣቦይ ራእሲ ወልደ ሚካኤል። እቲ ተኣሲሩ ኸይዱ፣ እቲ ከዓ ተሰዲዱ ኸይዱ። ኣቦይ ከዓ እንድሕር ሽረ ኣሎ፣ ኣነ ወዲ ሽረ ኣይኮንኩን። ኣቦይ ኣባሓጎይ ኣብኡ ተቐቢሩ ኣሎ ንበል። ወይ ኣብ ጎንደር ኣሎ፣ ኢትዮጵያዊ ኣምሓራ እዩ ኣቦይ? ኣይኮነን። እዞም ኩሎም ኣብ ኢትዮጵያ ዝነበሩ ህዝብና ኣብኡ ዝመቱ ኣባሓጎታቶም እንድሕር ኣልዮም ኢትዮጵያውያን ኣይኮኑን። ኢትዮጵያ እንተዝኾኑ ነይሮም ከዓ እዮም ዝተሰጎጉ። ነዚ ከምዚ ዓይነት ኢልካ ፕሮፓጋንዳ እዞም ተወልጀ ወይ ከዓ ናይ ባርነት ዝናፈቑ ግን ከምዚ እንዳበሉ ንሓደ ክልተ ሓንጎሎም ሓፅቡ። ሕጂ ህዝብና ከዓ ክነቕልብ ኣለና። ወዲ ሰብ ሰብ ከብሎ ዝኽእል ካብ ኣድጊ ክፈልዮ ዝኽእል ኣተሓሳስባ። በላሕቲ ኢና ኣቦታትና፣ በላሕቲ ከዓ ክንከውን ኣለና። ቆብ ምባል ተኽእሎ ክህልወና። እዚኦም ከምኡ ኢሎም ዝዛረቡ ትግርኛ ኣይፈልጡን እዮም። ኣብ ገለ ፅሑፍ ትርኢ፣ ኣሕዋትና ኢሎም ንምንታይ ደኣ ከሲርና፣ ዋይ ብላሽ ሰማእታትና ከፊልና፣ እዚ ዶብ ኣድልየና፣ ዶብ ኣድልየና ድዩ ኣየድልየናን ኣብ ልዕሊ ህዝባዊ ግንባር ኣነ መንግስቲ፣ ኣነ በሊሕ፣ ኣነ ፖለቲከኛ እየ ዝብል ዘሎ፣ ከይድኩም ኣብ ኣስመራ ሕተትዎ ንወዲ ኤፍሬም። ኪዱ። ልዕሊ ወዲ ኤፍሬም ርእሲ ኣለኒ፣ ልዕሊ መንግስቲ ኤርትራ ርእሲ ኣለኒ ዝብል ሰብ ተኮይኑ ኣብኡ ከይዱ ይሕተት። እንታይ ኣፍልጦ ኣለኩም እዩ ብዛዕባ ናይ ዶብ? ክንሓትት መሰልና እዩ። ዘይከውን ታሪኽ ግን ንወለዶ ክንፅሕፍን ክንነግርን ግን ኣይግባእን። ስለምንታይ ደው ኢሉ? ንሕና ሰላም ደሊና፣ ደንጒና፣ ካልእ መስርሕ ኣለዎ። ካብኡ ዝኸፍአት መንግስቲ ከሎ ክንሓትት መሰልና እዩ። ስለ ዝሓተትና ግን ኣይኮነን ትሕቶ። ንዘይኮነ ነገር ክተረድእ፣ ንዘይኮነ ነገር ፅሒፍካ ክተንብብ ግን እዚ እንታይ እዩ? ንባርነት ዝቕበል ሰብ ጥራይ እዩ። ምኽንያቱ ነዚ ዘሎ መንግስቲ ኣካፊእኻ ምዕናው። ሓሶት ፍርቂ ዓወት እዩ ድብል ወያነ። ከምኡ ገይሮም ከዓ ፕሮፓጋንዳ ነቲ ሓደ፣ ነቲ ሓደ፣ ነቲ ሓደ፣ ነቲ ሓደ ገይሮም ነዚ ኣብዚ መፂኻ ምስ ወኻሩ እንዳወዓልካ፣ ምስ ደማሙ እንዳወዓልካ፣ ክትልምን ዓርብን ሓሙስን እንዳወዓልካስ ንመንግስቲ ኤርትራ ክተቃሸሾስ በየናይ ዓንቀጽ? ኩላና ንፋለጥ ኣብ ኤውሮጳ ዘለና፣ ኣብ ኣሜሪካ ዘለና። ገሊኹም መኽፈሊ ጋዝ ዘይብልኩም ኣብ ኣሜሪካ ኣለኹም። ገሌና ከዓ ኣብዚ ገዛ ክራይ መኽፈሊ ዘይብልና ኣለና። ምን ኢኹም ትወራዘዩ መንግስቲ ኤርትራ? ዕዳጋ ሓሙስ ዝመሽመሸ ኮሚደረ ከይድካ ትወስድ። ዓርቢ ከይድካ ዝተደርበየ ክዳን ናይ ምዉታት ንኽደን። ብየናይ መንፅር ኢኻ ነቲ መንግስትን ነቲ ህዝብን ክተቃሽሾ? ጠሚዶ ደኺዶ ኣይሓለፈሉን። እንታይ ሓሊፍልካ ስኻ ኸ? ናይ ለመና ገዛ ኮፍ ኢልካ፣ ናይ ለመና ገዛ ኮፍ ኢልኪ፣ ዓመተ ምሕረቱ ዝሓለፈ ሓርጭን ባንን በሊዕኺ። በየን ኢኻ ነቲ ኣብ ኤርትራ ዘሎ ህዝቢ ሓሊፍናዮ? ፅቡቕ መደቀሲ ስለ ዝደቀስካ ኣብ እስር ቤት እንኮ ፅቡቕ መደቀሲ ኣሎ። ኣብ ምዕቡል እስር ቤት ኮፍ ኢልካ ካልእ መደረ ንህዝቢ ኤርትራ ነቲ ውሽጢ ሃገር ዘሎ ለይትን ቀትርን ምጉስጓስ፣ ለይትን ቀትርን ምዕናው፣ እዚ ስራሕ ናይ ወያነ። እዚ እንታይ እዩ ኩሉ ግዜ? እቲ ንባርነት ኤርትራ ዝደሊ፣ ኣብ ኤርትራ ባርነት ከም ዘሎ፣ ዲክታተር ዘሎ፣ ሓደ ጥስጡስ እንዲ እንታይ ኢሉሲ፣ ኣታ ወዲ ኤፍሬም፣ ወዲ ኤፍሬም ጅግና ርአ፣ ንክልተ ኣሕዋት ከባእሱ እንዲዮም፣ ኣታ ጅግና፣ ዝብኢ ዶ በሊዕካ፣ ዝብኢ ዓዲ ሃሎ። ወኻርያ እኮ እዩ ትኹም ዝብል ዘሎ። ሓደ ጥስጡስ ለማኒ፣ ሓደ ሰራቂ፣ ቀጣፊ መዳናገርስ ከምኡ ኢሉ ከመይ ኢሉ ይዛረብ? ነቲ 30 ዓመት ዝተጋደለስ ልዕሊኡ ሓልዩ። ነቲ 30 ዓመት ምስኡ ለይትን ቀትርን ዝሰርሐስ ልዕሊኡ ሓላይ መሲሎም ከምዚ ኢሎም ይምድሩ። ኣየኖት እዮም? እቶም ወኻሩ ጥስጡሳት። እቶም ስቕ ኢሎም ለመንቲ ገዛ ገዛ ከይዶም ገንዘብ ኣነስ እምበር ደወደይ ደልየ ጓለይ እምበር መፅያትኒ ጠንያትኒ ዓቕለይ ፀቢብኒ ብኢትዮጵያ። ካብ ትግራይ ዘርኢ ዘለዎ ለማኒ። ኣነ ኤርትራዊ ለማኒ፣ ሑር ለማኒ ርእየ ኣይፈልጥን እየ። ለማኒ ሰብ እንተስ ቦቦ እንተስ በደ ናይ ትግራይ ዘርኢ ዘለዎ ለማኒ ኤርትራዊ የብልና። ኩሎም እቶም ለመንቲ ኣብዚ ፌስቡክ ትልምኑ ኩላኹም ለመንቲ ዘርኢ ትግራይ ዘለኩም እዮም። ለማኒ የብልናን ኣብ ኤርትራ። ጭንቕ ወዓልካ ጭንቕ ሕደርካ ሓግዘኒ ለቅሓኒ ትብል ኢኻ። ኣብ ለመና ግን ኣይዋፈርን። ከምኡ ኢልካ ኸዓ ንመንግስቲ ኤርትራ ተቃሽሽ። ኔቨር ኤዘር ግን እዚ ኩሉ የብሉን። እዚ ቅልውላው ናይ መንነት ናይ ክስቕልካ ዘየድሊ ዕሱብነት እዩ። ስለዚ ኣብ ከምዚ ዓይነት ኩሉ ግዜ እዚኦም እዮም ንናጽነት ኤርትራ ዝጸልእ። ጽሩይ እንድሕር ረኺባ ሃመማ ኢና ዝጸልኦ። ንጽሩይ ናጽነት መን ይጸልእ ኢልኩም ትሓስቡ? ሃመማ ጥራይ። ሃመማ ማለት ሓደ ግዕዘይ ዝኾነ፣ ሓደ ረሳሕ ዝኾነ፣ ሓደ ብታሪኹ ዝተቆማጠዐ፣ ሓደ ታሪኽ ዝበሃል ዘይብሉ ህሱስ ዝኾነ፣ ሓደ ስቕ ኢሉ መዳናገሪ፣ ሓደ ዕሱብ። እዚ ከዓ ንናጽነት ኤርትራ ይኣምነሉ፣ ይጸልኦ። ጽሬት ዝጸልእ ሃመማ ጥራይ። ናጽነት ጥራይ ትጸልእ ከ እንታይ እዩ? ጓሓፍ። ሃመማ በልዎ። ናጽነት የለን ኣብ ኤርትራ ዝብለኒ ሰብ ጓሓፍ እዩ። ናጽነት ኤርትራ የለን ዝብለኒ ጓሓፍ እዩ። ኩሎም ኣብዚ ዘለዉ ተጋሩ ዝዛረብዎ እንታይ መስለኩም? ኩሉ ግዜ ኣነ ደኣ ከምዚ እንድየ፣ ኣነ ደኣ ክስቶ ከምዚ እንድየ፣ ክስቶ ከምዚ እንድየ ኢሎም ተተዛረቡ ኤርትራውያን ይመስልኩም። ኩሎም እቶም ከምኡ ኢሎም ዝዛረቡ ዝበዝሑ ግን እንታይ ተጋሩ እዮም። ቆርጫጭ ዶ ወንጫር ትብልወን ተጋሩ። እዚ መን ኢኹም ሻውሽ ኣከለ ዶ ወዲ ገለ መለ ተጋሩ። ቀሺ ዶ ወዲ ቀሺ ትብሎም ተጋሩ። ኩሎም እዚኦም እንታይ እዮም? ንኤርትራ ዘይምልከቶም ሓለይቲ ኤርትራ ኮይኖም ከዓ ወያነ ዝሰደዶም ይብሉ እዚ ፌስቡክ። ናጽነት ኤርትራ እንታይ እዚኦም ሕጂ? ምኽንያቱ ናጽነት ኤርትራ ሰራቂ የብሉ፣ ሓሳዊ የብሉ፣ ቀጣፊ የብሉ፣ ሓራሚ የብሉ፣ ሓራዲ የብሉ፣ ዓማጺ የብሉ። እዚ ናጽነት ጽሩይ ናጽነት። ነዚ መን ይጸልኦ? ረሳሕ ሃመማ ጥራይ ይጸልኦ። እዚኦም ኩሎም ሃመማ እዮም። እዚኦም ሃመማ ከዓ ኩሉ ግዜ ምትእስሳር ዘለዎም ናይዞም ንብሎም ዘለና ናይ ጎረቤትና እዮም። ኣነ ምናልባት ኩሉ ግዜ ዝሓመሉ ህዝበይ እንድሕር ኮይኑ ህዝበይ ክሓመሉ ክሓመለይ ስለ ዘለዎ፣ እድንግጸሉ ድንግጸለይ፣ ሓልየሉ ሓልየለይ፣ የፍቅሮ የፍቅረኒ፣ ይሓልየሉ ይሓልየለይ። እዚ እንታይ እዩ? እዚ ናይ መንነት ምትእስሳር ዘለዎ። ኣነ መንግስተይ ክብል እንድሕር ኮይነስ ንመን የጸልእ? ሓደ ውልቀ ጀነራል ንዓይ ሃሪምኒ ጸፊዕኒ ንመንግስቲ ኤርትራ ይጸልኦን እየ ኣነ። እቲ ጀነራል ናይ ውልቁ እዩ፣ ናይ ሃገር ኣይኮን። ሃገር ናይ ሓባር እዩ። ሓደ ጸሊእኒ ኢለ ሰማእታተይ ክጸርፍ ኣይኮነን፣ ትሕቶ ከምኡ ኣይኮነን። ዋላ እስያስ ኣሲሩ ድኽድኽ ተተብለና፣ ኣነ ንእስያስ ጸሊኤ ኢለ ንሃገረ ኤርትራ ኣነ ሸይጥኒ። መንነተይ ብጸጋ እግዚኣብሔር ዝተዓደልክዎ፣ ብሰማእታተይ ዝተዓደልክዎ፣ ሓደ እስያስ ኣይዕድለኒ፣ ሓደ መርሓ መስርዕ ኣይዕድለኒ። እዚ መንነት እዚ ናይ መን እዩ? ናተይ ናይ ሓላለይ። ዋጋ ዝተኸፍልሉ ግን ኣለዉ፣ ነዚ ሓላል መንነት። ሓላላት ዝተኸፍልሉ ኣለዉ፣ ኤርትራውያን ዝተኸፍልሉ እዮም። እዚኦም እውን መንነተይ እዩ። ንዕኡ ጸሊኤ ኢለ ግን ሃገር ክብትን ኣይኮነን። እዚ ከምኡ ኣይኮነን። ገለ ብስልጣን ምስ እስያስ ተጻሊኦም ነዛ ሃገር እዚኣ ክብትኑ ከምኡ ኣይኮነን። ንህዝቢ ኤርትራ ዝሓልየሉ ከምኡ ኣይኮነን። ንመንነቱ ዝኣምነሉ መንነቱ ኣይክሕድን እዩ። መንነቱ ከዓ ኣይጸልኣን እዩ። መንነትካ ብሉጻን ሕሩያን ተኸፊሎም እንድሕር ተዋሂቦምኻ ነዚ ባንዴራ እዚ ዲኣምኑ ከሎ እዮም ናይ እስያስ ዝብሉ። ዋ፣ እስያስ እኮ ሓደ ሰብ፣ እስያስ ሓደ ውልቂ። እስያስ፣ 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 እዎ፣ እስያስ ግን ጅግና እዩ። ውልቀ ሰብ ግን ጅግና እዩ። ነዛ እጅጉ ምስ ሰብሰበ ነብሱ ምስ ረስዐ ስጋ ሕጂ ነብሱ ኢሉ ዘይፈልጥ። ንምንታይ? ህዝበይ ሃገረይ ይብል፣ ሰማእታተይ ይብል። ኣብ ኤርትራ ዘሎ ማሕበራዊ ፍትሒ ክንግስ ለይትን ቀትርን ብታኒካ ቀዳድ እዮም ሰትዩ ቦታት። ዋላ እቶም ዓበይቲ ንበሎም፣ ጀነራላት ንበሎም፣ ፕረዚደንት ንበሎም፣ ኣብቲ ገዝኦም ከይድኩም ዘይትፈልጥዎ ኣይኮንኩም። እንዳ ስብሓት ከይዱ ናይ ኣቦኦም ታኒካ ገይሮም፣ ናይ ኣዲኦም፣ ናይ ኣቦኦም ገዛ ዝነብሩ ዘለዉ እንታይ ይገብረሎም መንግስቲ? ካብ መንግስቲ እንታይ ይረኽቡ? እቲ ግንባር ዘሎ እንታይ ይሕልፍ ከም ዘሎ ስለ ዝፈልጡ፣ እቲ ተሰዊኡ ዘሎ እንታይ ኢልዎም ከም ዝኸደ ስለ ዝፈልጡ፣ ሃገር ቀጠልያ ክቕይሮ፣ ሃገር ሰላምን ፍቕርን ከንግሱ፣ ስጋ ሕጂ ኣራእሶም ትሪኦሎም ከም ናተይ ጸሊም ጨጉሪ ነይርዎ፣ ጎተና ነይርዎ። ኣሎ የለን፣ ተቐሊጡ። ንመን? ንሃገር ተኸፊሉ፣ ንህዝቢ ተኸፊሉ። ነዞም ከምዚ ትገበሩስ ኣብ ርእስኻ ኢኻ ትገብሮም፣ ኣብ ክሳድካ ኢኻ ሓንጊርካዮም ትኸይድ። ከምዚኦም ኣቦታትና ምህላውና ክንሕበን ይግባኣና። እቶም ኤርትራውያን ንሕበን ኢና። እቶም ዘይሕበኑ መን እዮም? እዞም ኩሉ ግዜ ጽሬት ዝጸልእ ሃመማ፣ እዞም ሃመማ እዮም። ተደናገጽቲ ካብ በሃሉ። እሱራት ኣለዉ ናብ ሊብያ፣ እሱራት ኣለዉ ናብ ሊብያ፣ እሱራት ኣለዉ ናብ ከምዚ። ኩሊትና ተሸይጡ፣ ኩሊት ተሸጠ፣ መንግስቲ ኤርትራ ኣይኮነን ሸይጡ። ባዕልኻ ከይድካዮ። ኣው ራሻይዳ እውን ባዕልኻ ኢኻ መጺኻዮ። ሊብያ እውን ባዕልና ኢና መጺናዮ። መንግስቲ ኤርትራ ኮይዱ ኣይኮነን ደኣ፣ ኪዱ እንተትብሉ መንግስቲ ኤርትራ እዩ ከምዚ ገይርና ኣይኮነን። ካብ ኤርትራ ክትወፅስ ብጥይት ትቕተል ብሉኻ። ክልተ ዘረባ እዮም ዝዛረቡ። ንምንታይ ሃገርካ ገዲፍካ ክትወፅእ ንምንታይ ይቐትሉኻ ብሉ። ከይትሕረድ ኢሎም ይቐትሉኻ ካብ ባዕሎም። ራሻይዳ ከይሓርዱኻ፣ ሊብያ ከይሓርዱኻ፣ ኣብ ባሕሪ ከይትጥሕል ኢሎም ንዓኻ ዋላ እኳ እንተቐተሉኻስ ኣብቲ መሬት ኣቦታትካ ከማን ኣዴታትካ እየ ይብላልካ። በቲ መንግስቲ ኤርትራ ከይወፅእ ይኽልክለካ ኢሎም። በቲ ኸዓ መንግስቲ ኤርትራ ይሸይጥዎም ኣለኻ። እዚ እንታይ እዩ ሕጂ? ናይ ክልተ ሓሰውቲ መልሓስ ኣብ ሓደ መልሓስ፣ ክልተ መልሓስ ኣብ ሓደ ርእሲ ማለት እዩ። ስለዚ እዞም ኩሎም እዚኦም ጓሓፋት ንብሎም፣ እዚኦም ኩሎም ንብሎም ዘለና ሕጂ እቶም ፅሬት ዝፀልኡ ሃመማ ጥራይ። ናፅነት ኤርትራን መንግስቲ ኤርትራን ዝፀልእ ሃመማ። እዚ ከዓ ኩሎም እዞም ንብሎም ዘለና እዩ። ምናልባት ድሕሪ ሕጂ ኣብዚ ፌስቡክ ኣለኹም፣ በጀካ ሓደ ክልተ ግዜ ውሕውሕ ዝብለኹም ናይ ከልቢ ፅላለ፣ ገሊኦም ቆቢዕ ገይሮም፣ ገሊኦም ዳቪስታ ናይ ኣድጊ ዝመስል ገይሮም፣ ገለ ዝህውትቱ ሓደ ክልተ ክትረኽቡ ኢኹም። ናይ መጨረሻ ግን ምቅዋም ዝበሃል ወይ ዝስቕ ኢልካ ዝበሃል ግን ድሕሪ ሕጂ ኣይትርእዩን። ኣሊኹም ራእዩ የለን። ዋላ እንተሃለወ ናይ ሰሙናት ተዘይኮይኑ የለን ድሕሪ ሕጂ። ኤርትራ ካብተን ብሉፃን ሕሩያን ብገዛእ ቅልፅማን ደማን ዕፅምታን መስሕብ ናይ ሙሉእ ኣፍሪቃ ኣብ ሃገረ ኤርትራ እዩ ዘሎ። ሰላም ደሊኻ ኣብ ኤርትራ ከይድካ ፈርም። ምዕባለ ደሊኻ ኣብ ኤርትራ ከይድካ ተማኸር። እዚ ክንዲ ካልእ ዝኸውን ናይ ሓሰውቲ ዝነበረ ስሕበት ኣብ ኢትዮጵያ፣ ብጀካ ኢትዮጵያ ህዝቢ የለን፣ ብጀካ ኢትዮጵያ ሓይሊ የለን፣ ብጀካ ኢትዮጵያ ኣይተገዝአን ተባሂላ ዓለም ትኣምነሉ ዝነበረት፣ ብዘይ ኤርትራ ዝእሰር መፍትሒ የለ፣ ዝፍታሕ መፍትሒ የለ። እንኮ ኣብ ዓለም ዘይኮነስ ኣብ ቀርኒ ኣፍሪቃ ኤርትራ ስሕበት ናይ ኣፍሪቃ ሙሉእ። ደሴት ሰላም ከዓ ጓል ተዓሚፃ ኣይትሰምዑ፣ ጓል ተቐቲላ ኣይትሰምዑ፣ ኣድጋ ዓንያ ኣይትፈልጥ፣ ኣድጋ ሓንኪሳ ኣይትፈልጥ የለን ኣብ ኤርትራ። እዚ እዩ እቲ ሰላም ዝበሃል። ቆልዓ ጠፊኡ ትሰምዑ፣ ቆልዓ ጠፊኣ ተዓሚፃ ኣይትፈልጡ። ሓንቲ መዓልቲ መፂኡ መፍትሒ ተፈቲሑ ኣብ ፈርጂ ተዋፈሩ ንሳቶም። ደናግል ኢና ኢሎም ኣብ ጓል ኢሎም ደናግል ኢሎም ዝኣተዉ ንሳቶም ተጋሩ እሶም ዝለኣኽዎም ኣቕሽሽቲ ኢሎም ዝመፁ ናብዚ ኤውሮጳ። ኣብዚ ኣቕሽሽቲ ገለ መለ ኢልኩም ኮይታም ብፍላይ እዞም ጸሊም ዝኽደኑ ኣብዚ ኪሎ 8 ኪሎ ዝገብሩ መስቀል ስጋዕ እዚ ሓደ ቀሺ የለን። ባዕለይ ኣነ ዝፈልጦ ቀሺ ዝበሃል የብሎም። ኩሎም ናይ ደቂ ትግራይ ፍተውዎ ጽልእዎ። እዞም ጸሊም ተኸዲኖም ኣብዚ መስቀል ከምዚኦም እንዳል ዝኸዱ ኩሎም ሕሱብ ዝበለ ፎርጅድ ሕሱብ ዝበለ ቀሽነት የብሎም ዋላ ገለ የብሎም። ኣነ ቀሺ ክሽተ ኢሎም ዝስመዩ ኣብኡ ኣትዮም ከዓ ነዚ ህዝቢ ትግራይ ዝለኣኾም ከምዚ እንዳገበሩ ዝኸዱ እዚኦም ኩሎም እንታይ እዮም? ናይ ሓሶት ፖለቲካ ጸሊም ክዳን ተኸዲኖም ኣብ ውሽጢ ኤርትራ ንፖለቲካ ብፍላይ ኦርቶዶክስ ኣብኡ ኣቲኻ ሕይል ዝበለ ስለ ዝኾነ ንዕኡ ኣቲኻ ንሓድሶ ተባሂሉ ብሰሜን ኣሜሪካ ጸሊም ተኸዲኖም ናይ ሸይጣን ጸለሎት ተኸድኑ ብኦም ዝምራሕ ተባሂሎም ነዚ ህዝቢ ንዓቢ ክገብሩ። ዓሻ ሕብረተሰብና ከ እንታይ ይገብር? ደድሕሪኦም መን እዮም ከቀቲሎምና? እቶም ሓቀኛታት ኣቕሽሽቲ እዮም ቀቲሎምና። ሓቀኛ ቀሺ ካብ ሃገር ክስደድ ከሎ ቅድም ቀዳድም ሕጊ ናይቲ ቀሽነት ክፈልጦ ይግባእ። ግቡእ ቀሽነት ክወስድ ይግባእ። ግቡእ ቀሽነት የለን። ሓደ የነታ ሓወቦይ ከምኡ ብለኒ ነይሩ። ከም ሓደ ድኳን እንዳ ሽኮር ትገዝእ ከምኡ እዩ ቀሽነት ኣብ ኤርትራ እዩ። ስለምንታይ ሃገራዊ ኣገልግሎት ከይከዱ ፍላጥ ዘይብሎም ኣቕሽሽቲ ንዕድል ኣለና። ከምኡ ዝዓደለ ተኣሲሩ ተባሂልካ ከዓ ንምንታይ ተኣሲሩ ቃሺ ጳጳስና ከምዚ ዶ ገለ ዶ? ኣብ ኤርትራ ብጳጳስ ኣይመፀን ኤርትራ ናፅነት። ብሉፃን ሕሩያን ዝተኸፍሉላ ጳጳስን ሽኽን ኣይዕንድረላን። ኣዋልድና ክዕመማ እየን። ንሕና ኣብዚ ሰብኣይ ንእቱን ኢና፣ ኣብዚ መስጊድ ናትና እዩ፣ ብቀጠር ንምወል ዶ ብገለ ዶ እንታይ ግድሶ ባዕልና ኢና ንምውሎ። ሽኽ እዩ፣ ክሳዱ ቁረጥ ኣሎ ሽኽ ዋላ እንታይ ምልከቱ? ወይ ከዓ መሓይር ትእትዎ። ሓሊማ ክትከፍል ከላ ብሉፃን ደቃ ንልእላውነት ኤርትራ ደኣ እምበር፣ ንናፅነት ኤርትራ ደኣ እምበር ንሃይማኖት ኢላ ኣይከፈለትን። ሳራ ክትከፍል ከላ ከዓ ንናፅነትን ልእላውነትን ኤርትራ ደኣ እምበር ንሃይማኖት ቅሽነት ሽኽ ኢላ ኣይኮነትን ከፊላ። ናፅነት ኤርትራ ምስ ሃይማኖት ዋጋ ዕዳጋ ዝበሃል ነገር የለን። ሃይማኖት ተባሂልካ እዚ ፈሽረኽረኽ ዝበሃል ጳጳስ ተኣሲሩ ኢልካ ንጳጳስ ብቕዓት ዘይብሎም ኣቕሽሽቲ እንድሕር ትዕድላ ኮይኑ ቁልቁል ኣፉ ድፋእ ከም መን እዩ ጳጳስ? እንታይ ዝኾነ ጳጳስ እዩ? ብኸምኡ እኮ ኣይኮነትን መፅያ ኤርትራ። ተኣሲሩ ዶ ተፈብሪኹ ዶ እተኣሰረ ሕነ ቆረ ቀሺ ከምኡ ሕነ ሸኽ ከምኡ ከምኡ ኖ። ኣብ ኤርትራ ዋጋ ዕዳጋ ዝበሃል የለን። ዋጋ ዕዳጋ ብሃይማኖት የለ፣ ዋጋ ዕዳጋ ብታሪክ የለ። ኣብ ሃገር ኤርትራ ብሉፃን ሕሩያን ዝተኸፍላ ተሓፊራን ተኸቢራን ክትነብር ብሉፃን ሕሩያን ከፊልና እምበር ብሃይማኖት ብመስጊድ ኣይኮንናን ኣምፂና። እቶም ዝቆትሉና ዘለዉ ኣቕሽሽቲ ከዓ ብቕዓት ዘይብሎም ኣቕሽሽቲ እዮም። እዚኦም ኣቕሽሽቲ እዮም፣ ኣቕሽሽቲ እዮም፣ ካበይ መፂኦም፣ እንታይ ዝኾኑ መንነቶም፣ ግቡእ ናቶም መንነት ኣይሓቱን እዮም። ኣብ ውሽጢ ኣቲኻ ኩሉ ፈርጅት ናይ ቀሺ ዘለዎም እዞም ፀሊም ተኸድኑ ሓሰውቲ እዮም። እቶም ዝቆትሉና ዘለዉ ኣቕሽሽቲ ናትና እዮም። ቀሺ ናትና ኸ? እቶም ኣቕሽሽቲ ናትና ኸ ብቕዓት ዘይብሎም። ቀሺ ኢልካ ተዛሪብካ ዋላ ክትምጉተ ተኻልካ ሓደ ክልተ ተዘይኮይኖም ካልእ ፋልሰ። እንታይ እዮም እዚኦም? ተሓድሶ ጥራሕ እዮም ዝብሉኻ። ተሓድሶ፣ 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 ተሓድሶ። እንታይ ተሓድሶ ማለት? ኣወል ቀሺ ንሰማይ እምበር ንምድሪ ኣይኣምንን። ነቲ ኣብ ኤርትራ ዝወረደ መዓት ሽግር ኢሉ ጸሎት ኣብ ክንዲ ዝገብር መስቀሉ ደርቢ፣ መስቀሉ ሻንጥኡ ኣብ ለቆታ ደርቢዩ ወይ ኣብ ገለ ክሻ ደርቢዩ ምሳና ተሰዲዱ። ተሰዲዱ። ክወፅእ እንተትርከብ ብሕጊ ሰነዶስ እታ መስቀል ሕዲካ ተኻቢልካ ናብ ሕርሻ ኢኻ ተፋንዎ። ዎ፣ ከምኡ እዩ ሕጊ። ሕጊ እዚ እዩ እቲ ሕጊ። ናይ ምንታይ ሕጊ? ናይቲ ኦርቶዶክስ ዝበሃል ሕጊ። ሕጊ ሰነዶስ፣ እቲ ሓቀኛ ሰነዶስ ክህብ ከሎ ብቑዕ ቀሺ ክህብ እዩ። ብዘይ ፍቓድ ናብ ዝኾነ ዓዲ ክትገይሽ ከለኻ ነጊርካ ነባት ነብስኻ፣ ኣነ ኸይድ ኣለኹ ናብ ዓዲ ጉስቶ ኸይሽ ቀሺኹም ኢሉ ድኸይድ። ከምኡ ኣሎ ክትነግር ንደቅኻ ኣይትነግርን መሊእካ ትኸይድ ከማይ። ኣብዚ መፂኻ ኸ ብቑዕ ኣገልግሎት ክንዲ ተገልግል ናይ ገንዘብ፣ ናይ ረብሓ፣ ናይ ገለ እሞ ኸዓ ኣብ ውሽጥኻ ዘሎ ሕማም ደው ኢልካ ክንዲ ትቃለሰሉ፣ ደው ኢልካ ክንዲ ንህዝብኻ ተድሕነሉ፣ ሕኻኸ ንኽሓከካ ተባሂሉ እንታይ እሞ እቲ እግዚኣብሔር ተዛረብ ኣይበለን። እግዚኣብሔር ተዛረብ፣ ንሃይማኖትካ ተሰየፍ እምበር ኢሉ እግዚኣብሔር። ንሃይማኖትካ ክስየፈሉ እዩ ዘለካ። እንታይ ኮይኖም ድዮም ሃዋርያት ዝስየፉ ነይሮም? ንሃይማኖቶም ዘይኮኑ። ንሃይማኖትካ ክስየፈሉ ግባእካ። ንሃይማኖትካ ቁኑዕ ሃይማኖት ንህዝብኻ ክተውርስ ግባእካ። እዚ ኩሉ እዚ ግን እንታይ እዩ ዝመፅእ ዘሎ? ኩሉ ግዜ እዚኦም ኣብ ውሽጥና ኣትዮም ዝገብሩና ዘለዉ ህዝብና ሓደ ክነቃሕ ኣለዎ። ንቑሕ ክትከውን ኣለካ ህዝብና። ነቂሕና ብሽም ቤተክርስትያን ስለ ዝተመላለስካ፣ ብሽም ፃዕዳ ክዳን ስለ ዝተኸደነካ ኣይኮነን። እግዚኣብሔር ሰለስተ ነገር ይደሊ። ፍርሃት ናቱ ክህልወካ ኣለዎ፣ ኣኽብሮት ናቱ ክህልወካ ኣለዎ። ፈሪሃ እግዚኣብሔር ዘይብሉን ፍቕሪ እግዚኣብሔር ዘይብሉን ኣኽብሮት እግዚኣብሔር ዘይብሉን ዋላ ሓንቲ ትርጉም ዘለዎ ኣይኮነን። ዋላ ቤተክርስትያን ፃዕዳ ክዳን ተኸዲንካ ኸይድ ኣኽብሮ፣ ፍርሃዮ፣ ብሕግታቱ ኻ ተገዛእ። እዚ ክርስትያን ዝገብረካ ወይ ኣስላማይ ዝገብረካ። ካብኡ ሓለፈ ተረፈ ስቕ ኢልካ ኣይኮንካን፣ እዚ ክተጣቃዕ ኣይኮንካን ትኸይድ ንቤተክርስትያን ወይ ንመስጊድ ኣይኮንካን ስቕ ኢልካ ቆቢዕ ተኸዲንካ ንመስጊድ ኣይኮነን ትኸይድ። እስላማይ ክርስትያን ክትከውን እዚ ክብርታት እዚ ክህልወካ ኣለዎ። ኣብቲ ናይ ፈሪሃ ናይ እግዚኣብሔር፣ ኣኽብሮት ናይ እግዚኣብሔር፣ ፍቕሪ ናይ እግዚኣብሔር ክህልወካ ኣለዎ። ከምኡ ዘሎ ቀሺ፣ ቀሺ ኣብ ቤተክርስትያን ብመስቀል ደም ይዋፃእ። ኣበይ ናይ ዘመን ኢና በፂሕና ዘለና? እዚ ከምዚ ኢሉ ድኸሓደ ንመንግስቲ ኤርትራ ክፀርፍ እንድሕር ተዛሪቡስ ቀሺ ኢልኩም ትዛረቡ? መስቀል ገይሩስ ንመንግስቲ ኤርትራ ዝዛረብ ቀሺ ኢልኩም ትሓስቡ? እቲ ሰማይን ምድርን ዝፈጠረ እግዚኣብሔር ከድሕን ምዃኑ ዘይኣመነ ክሒዱ ካብ ኤርትራ ዝወፀስ ኣብዚ መፂኡስ ንመንግስቲ ኤርትራ ፀርፍ። ናይ ብሓቂ ቀሺ ኢልኩም ትኣምንዎ እዚ? ኔቨር ኤቨር ቀሺ ኣይኮነን። ሓሳዊ ቀሺ ካብቶም መሳሓትያን ዝበሃሉ ፅሑፍ እዩ። እቲ ርኹስ ኣብ ቅዱስ ቦታ ኮይኑ ክዛረብ ተሰምዓሞ ወይ ክሰብኽ ተሰምዓሞ ብግዲ ክኸውን ኢልዎ ኣብቲ ናይ መወዳእታ ዓለም። ብግዲ ኸ እዮም እዚኦም ክሕስቡ። ብግዲ ኸ እዮም እዚኦም ከምኡ ኢሎም ኣብቲ ቅዱስ ቦታ ኮይኖም ክዛረቡ። ካህን ናይ ካህን እምበር ካህን ናይ ፖለቲካ ይዛረብ እዩ። እዞም ሕጂ ዝዛረቡ ዘለዉ ብዛዕባ ካቶሊክ ኢሎም ዝዛረቡ ዝምድሩ ዘለዉ እዚ ኸማን ከሸክዓና ይብሉ፣ ከዳናግረና ይብሉ። ሕጊ ኣሎ ኣብ ኤርትራ፣ ሕጊ ናይ ሃይማኖት ኣሎ። መንግስቲ ኤርትራ ንሃይማኖት ባጀት ይስልዕ። ነፍሲ ወከፍ ሃይማኖት ብውሕዱ እዚ ክርስትናን ምስልምናን 400,000፣ 300,000 ኣብ ዓመት ይስልዕ ኣሎ። መገሺኦም ደሞዞም ካብ መንግስቲ ኤርትራ እዮም ዝወስዱ። እቲ ጅግና ዘሎ እቲ ድፋዕ ደይ ተኸፍሎ ጳጳሳት 3,000፣ 5,000 ክፈሉ። መን ይኸፍሎም? መንግስቲ ኤርትራ እዩ ዝኸፍሎ። ሽኽ ከምኡ ክፈል። መን ይኸፍሎ? መንግስቲ ኤርትራ ይኸፍሎ። ካብ መንግስቲ ኤርትራ ንላዕሊ ሃይማኖት ዘኽብር የለን። እስላማይ ይኹን ክርስትያናይ። ካቶሊክ መፅኡ ሕክምና ካቶሊክ ቤተክርስትያን ዕፆ ዝበለ የለን። ካቶሊክ ቤተክርስትያን ዕፀዎ ዝበለ የለን። ኣብ ኤርትራ ዘሎ ናይ ካቶሊክ ሕክምና ኣብ ፖለቲካ ዓለም ኣትዩ ዘሎ ክዕፆ ኣለዎ ኢሉ። እወ ዕፆ። ብደውዘር ወረ ክፈርስ ኣለዎ። ክዕፆ ዘይኮነስ ብደውዘር ክሕከኽ ኣለዎ። ካልእ ፖለቲካዊ ብቫቲካን ተመዊልካ ካልእ ፖለቲካዊ መስርሕ ካልእ ዘየድሊ ሃይማኖት ናይ ገይ ናይ ለስቢያን ምእታው ኣብ ኤርትራ ኣየድልን እዩ። ክዕፆ ኣለዎ ዘይኮነ ክሕከኽ ኣለዎ። ወላ እቲ ዘርኡ ካብ ስሩ ክትምሕዎ ኣለካ። እዚ ንዓና ንኤርትራውያን ብኸመይ ክንነብር፣ ብኸመይ ከንብረና፣ ብኸመይ ክንነብር ብፍቕርን ብሰላምን ዘለዎ ሃገር። ሕጂ ኣብዚ መፂኻ ቆልዑት ደቂ 7 ዓመት ኮ እዮም ዝጋሰሱ። እዚኦም ደይኮኑ እዮም እዞም ኣብዚ ቫቲካን ዘለዉ። 10 ግዜ ጣልያን ተኸሶም ደቂ 7 ዓመት ደቂ 40 መዓልቲ ዝካሰሱ ቆልዑት እኮ እዮም። ኣብ ኤርትራ ዘሎ ሕክምና በጀካ ዓመተ ምህረቱ ዝሓለፈ ፋፋ፣ በጀካ ዓመተ ምህረቱ ዝሓለፈ ኮበርታ እንታይ ሕክምና ኣሎ ድዩ? ሕጂ ከምዚ ተገበረ ኢልካ ከምዚ ተዓፅያ ዶ ከምዚ ፈለስቲ ካብ 40 ወይ ካብ 20 30 ዓመት ንላዕሊ ፈላሲት ወይ ከዓ ኣነ ድንግል ርኤ ናይ ካቶሊክ ዝብለኒ ሰብ ኣነ ማይ ክበኽል እያ። ካብ 30 ዓመት ንላዕሊ ድንግል ርኤ ዝብለኒ ሸጊርዋ ስጋዕ ትመሃር ስጋዕ ትሓልፈላ ካቶሊክ ኣላ። ነዚኣ ፃዕዳ ትገብረላ ፀላም ትገብረላ ታርሳ ድሕሪኡ ኣብ ሓዳር ኣላ። እዚ ድዩ እቲ ናይ ካቶሊክ? እዚ ናይ ፈላሲት ትበሃል ድንግል ትበሃል ንዕድሚኣ ሙሉእ ጓል 60 ዓመት ኣላ ኣብ ኤርትራ። ክንደይ ዓመት ገይሩ ካቶሊክ ኣብ ዝኣቱ? ጓል ክንድዚ ዓመት ኣላ ታዳ ዓብየ ድብለኒ ማይ ክበኹል እያ የለን። ኩሉ ፌክ ድምርስ ክብለኩም የብሉን። ኣብ ሃይማኖት ምፃእ ኣብ ፖለቲካ ምፃእ ንሃገርካ ኩሉ ግዜ እቲ ሓቀኛ ዝኾነ ክስንድ ኣለካ። መንግስቲ ኤርትራ ግን ካቶሊክ ቤተክርስትያን ኣይዓፀወን ኣይዓፀወን። ብጌጋ ከይትርድእዎ ሕክምና ብምሉእ ግን ዓፅይዎ። እወ ኣየድልን ፖለቲካ እትሉ ሕክምና ከዓ ኣለኒ። ኣብ እንዳ ካቶሊክ ተሓኪመ ሓውየ ዝበለኒ ኤርትራዊ ከዓ የለን። ካልእ መስርሕ ዘለዎ ካልእ ፖለቲካዊ ምትእትታው ዘለዎ እዩ። ዝኾንካ ናይ ካቶሊክ ቀሺ እየ ካህን እየ ኢልካ ፀሊም ተኸዲንካ ንመንግስቲ ኤርትራ ክትነቅፍ እንድሕር ኮንካ ኣይግባእካን። ካህን እንድሕር ኮንካ ጸሎት ግበር። ንመንግስቲ ኤርትራ መስቀል ሒዝካ ኣይኮንካን፣ ከላሽን ሒዝካ ከማን ዓቕሚ የብልካን። መስቀል ዘለዎ ብዛዕባ መስቀል እዩ ዝዛረብ። መስቀል ዘለዎ ንመንግስቲ ኤርትራ ክነቅፍ ኣይክእልን። ሕጊ ኣሎ። ዝኾነ ሃይማኖት ኣብ ኤርትራ ምስልምናን ክርስትናን ኣብታ ቦትኡ ብዛዕባ ሃይማኖት ተዘይኮይኑ ብዛዕባ ፖለቲካ ክዛረብ ኣይፍቀድኒ። ብዓንቀፅ 73 95 1995 መንግስቲ ኤርትራ ኣብ ሃይማኖት ጣልቃ ኣይኣቱን እዩ። ኣብቲ ቤተ ክርስቲያን ሃይማኖት እንድሕር ኣቲ ፖለቲካ እንድሕር ኣትዩ መንግስቲ ኤርትራ ብሕጊ መንግስቲ ኤርትራ ክቕይድ ሙሉእ መሰልን ሓላፍነትን ኣለዎ ብሕጊ ኤርትራ። ስለዚ ህዝብና ከይትጋገ ዘየድሊ ነገር ፀጋም መገዲ ዝዛረቡ ኣለዉ። ሕጂ እውን ካልእ ናይ ሃይማኖት ናይ ፖለቲካ ዶ ናይ ገለ ዶ ናይ ገለ ዶ ከምኡ ዝበሃል ነገር የለን። ናይ ድንግል ተሳኢላ ዶ ከምዚ ተሰጊጓ ዶ ገዛ ክትቀይር ተተባሂላ ከምዚ ጌርካ ኩሉ ሕክምና ናይ ካቶሊክ ካልእ ስትራተጂ ናይ ፖለቲካ ናይ ካልእ ኣለዎ። እወ ኣብ ኤርትራ ዘሎ መንግስቲ ትም ኢላ ኤርትራ እናተበላሸወት ትርኢ ኮይኑ ገስረጥ መንግስቲ ኣየድልየናን እዩ ክንብል ይመሰል ዘለና እምበር ናብ ኤርትራ ዘሎ ሕማቕ መንግስቲ እንድሕር ትቆፃፀር ኣሎ ናይ ብሓቂ መንግስቲ ማ ጥራሕ ክንብሎ እዩ ዘለና። እሱ ኸ እቲ መንግስቲ መንግስቲ እንድሕር ኮይኑ ኣብ ኤርትራ ዘሎ ኩሉ ክቆፃፀር ኣሎ። ሕማቕን ፅቡቕን ኤርትራ መንግስቲ እንድሕር ኮይኑ ግስሩጥ መንግስቲ በሎ። ከምዚ ናይ ኢትዮጵያ ነፋሪት እንዳሰረቅካ፣ መኪና እንዳሰረቅካ፣ ሰብ እንዳሓረድካ፣ ሰብ እንዳቐተልካ እዚ መንግስቲ ኣይኮነን፣ ሽፍታ ይበሃል። ኣብ ኤርትራ ዘሎ ካቶሊክ ድማ ሕጊ ናይ መንግስቲ ኤርትራ እንድሕር ዘየተግበረ ብስም ሃይማኖት ኣብቲ ሕክምና ካልእ ነገር ዝገበረ ክዕፆ ጥራሕ ዘይኮነስ ብደውዘር ክዓኑ ኣለዎ። እዚ ቃል ህዝቢ ኤርትራ እዩ፣ ቃል ኣይኮነን፣ ቃል ህዝቢ ኤርትራ እዩ። ኮቦርታኻ ደሊኻ ከይድካ ትለምኖ ኣብቲ ቤተክርስትያን ከይድካ ካልእ ሕቶን ርእይቶን የለን። ስለዚ ብዋጋ እዚ ከዓ ንሕና ነዛ ክቡራን ዝኸፈልናላ ሃገር በዞም ፅሬት ዝፀልኡ፣ ፅሬት ዝፀልእ ሃመማ እዩ። ፅሬት ኣብ ኤርትራ ዘሎ ኸ ንምንታይ ትፀልእዎ? መንግስቲ ኤርትራ ዘየድሊ ገስረጥ እንድሕር ክጉሕፍ ሪኢኹሞ ንምንታይ ትፀልእዎ? የፅሪ እዩ ዘሎ። ውሕስትን ውቅብትን ሃገር ከረክቦ ነዚ ወለዶ እዚ ለይትን ቀትርን መንግስቲ ኤርትራ ይሰርሕ ኣሎ። ለይትን ቀትርን ከዓ ፅዕረላ ኣሎ። ካብኡ ሓለፈ ተረፈ ግን ኤርትራ ከምዚኣ ከምዚኣ ኢሉ ዝዛረብ ዘሎ እንታይ እዩ? ፅሬት ዝፀልእ ሃመማ ጥራይ እዩ። ኣብ ኤርትራ ውሕስቲ ሃገር ከረክበና መንግስትና ለይትን ቀትርን ይፅዕር ኣሎ። ንዑ እንድሕር ንፀልኦ ኮይና ሃመማ ኢና። ከምኡ ዝፀልእ ኤርትራዊ ግን ስለዘየለ ኩሉ ግዜ እንታይ ምስትውዓል ኣድልየና፣ ምቕላብ ኣድልየና። ውሕደት ዝበሉ ኣኽላባት ውሕ ክንብል እኳ ግዜ እንተዘይብልና ግን ንሓደ ሓደ እዋናዊ ኩነታት ከምዚ ዓይነት ተመፂኡ ግን መደብና መደብ ደቂ ሓደ ልቢ ኩሉ ግዜ ለይትን ቀትርን ኣብ ከምዚ ከዓ ንህዝብና ተዓቕምና ኣበርክቶ ክነበርክት ካብ ቀደም ፈፀምቲ እምበር ጀመርቲ ኣይኮናን። ስጋዕ ናይ መወዳእታ ከዓ ኣለና። ፅን ኢልኩም ዝሰማዕኹምኒ ካልኣይ ክፋል ናይ ሎሚ መወዳእታ፣ ንባርነት ዝቕበል ናይ መንነት ቅልውላው ዘለዎ ጥራይ እዩ፣ ጽሬት ዝጸልእ ሃመማ ጥራይ እዩ ዝብል ኣርእስትና ናይ መወዳእታ ሎሚ ምሸት በዚ ክንዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ኩሉ ግዜ ንብሎ ኸዓ ክብርን ሞገስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበን ንሰማዕያ። ወትሩ ዓወት ንህዝብን መንግስትን ኤርትራ ይኹን። ስለዚ ብሃገራዊ መዝሙር ክፍለየኩም እየ። ጽን ኢልኩም ሰማዕኩምኒ የመስግነኩም። ኣራይ። ከንጥረልኩም እየ እዞም ሕጂ በዓል ክብሮም ዶ በዓል መን እዮም ዝብሉ? ክብረት ዶ ክብረት ዝበሃል? ክጽሕፈልኩም እየ።